نسألك أجينا سبق كان جنك أجين كان اسمك قدس سجل لك أزلك أسجد كل برك ولك كان كل لسان أنت وتعملك عملك توجع قاسون لسان قس عملك أنت لكل جسكا ولا كل عزن نفس سوا كان نبى كما مهارنا قدس ولك كان جايب لا أنت مسلسل تصلي كما زبالو مهارنا برنا برلم ديكم يبربلنا عبوس يبرحلنا حاجاتنا يبربلنا عدنا ننسحام وأن تسحب من الله حزبنا من السحان سجون دومن يبقى عنا زاهر أملاخنا بيت كريستياننا بحقاو مجدنا فصم عدك سلام يبقى عنا نبل أبونا زب السماعات أبونا زب السماعات تتقدس اسمك تنزل منجستك ويكون فقعدك كما بالسماء كما في سعي نزل الليلة نغني ودق لنا أبسانا وجاكينا كما نهناني نهدق لز أبسلني تابع النزي استمسوت على الأدنى المبالغة عن كل قسم ذي أكيد من كسيد وسبال العالم العالم بسلامة كنت غيرين مراك وكسي أمارم سلام لك دنقل بلنا تودن بلسكاتشم سلام لك عندي معنست أورو فريكر سجتا بسيف سيت وانت تزكاك زاوية يتسألو يتسألي مرات بنتانا وفكرو لك يس كريستوس كم يسريل من هتاوينا تبعين سنبتش شريت عبنا الشيء يفتح ويسرق دينه مدهانينا يسوس كريستوس نايكانات حلقة حدق حتيات وهب سقا نبوتاتنا هواريا سلطان ذهبهم أبز بوتات ترهبكم ذلهم أبوتاتي كهنات أحواتي دياقونات ناي كروسوس أقلقلت صوبوتنا نستنا وداتنا والدن هساونتن أرقاويانن منوكوساتن منوكوساياتن كاب حتياتكم فتحات النصوحاتن كنو نمنقس سميات دلوات يقبرنن يقبركم من عصر تخل التقزي يقزي مهارنا كروسوس نبر سيوم هرمس سيوم هرمس سيوم هرمس سيوم هرمس سيوم هرمس زيو مهار النكرس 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 صقوان أبويا كهن بصلوتك قدست وحلف محرنا بزمس حلونا بافون منفس قدوس بأنت اجزيتنا مريم مهار النكرس اسم العصر تغطي بأنت اجزيتنا مريم تشس بأنت اجزيتنا مريم تشس بأنت اجزيتنا مريم مهار النكرس بأنت اجزيتنا مريم مهار النكرس بأنت اجزيتنا مريم مهار النكرس بأنت اجزيتنا مريم تشس بأنت اجزيتنا مريم مهار النكرس بأنت اجزيتنا مريم هنكسس بأنت اجزيتنا مريم هنكسس بأنت اجزيتنا مريم هنكسس بأنت اجزيتنا مريم هنكسس بأنت اجزيتنا مريم مهارنا كريستوس إذا سعد من بارسقا قويتنا إيس كريستوس أما قبر إن فتسمتا ساعات محلتنيا كمون دك أسام سالمو سلزغنت كم ودات مسجانا صلوت ميت تغن اللهم أبي ملاك سلام ميت كونكم اللهم أبا قمس قبرو إليه نجبار السنياتن محرن أملاخ أبون ويتانان أملاخنا مدحنا إيسوس كريستوس ستيرنا ردينا نعقبنا تقبلنا رحرهنا ندقفنا سبزا سعزي أو نابسحنا إمونا مسقنا لنا حج والنعو بزاك قدس علة زيان أب كل زمن هيوتنا نعوب فرح فصم سلام كعقبنا وكل زمن له اجزي أبيهر أملاخنا نلمنو وقويتانا اجزي أبيهر كل اتملخ أبون ويتانا أملاخنا مدحنا إيسوس كريستوس لعلو كل كنتاتن انت كل كنتاتن أوشت كل كنتاتن مسقنك ألنا سلسة كانان زرداء كانان زعقوب كانان نبخاون سلسة قبل كانان سلزره ره كانان دقف كانان سبزا سعزي أو سلزب صح كانان نمسقنك ألنا ومفكر سب كابت سنيات كان حتى تنلمننا لنا أبزا قدس علة زيانا بكل زمن هوتنا نعخاب مفرح فوصم سلامكم فوصم حبنا كل قناعة كل فتنان كل قبر شيطان مخروف عسبات حبون جهدون زخنا من العسلان أو قويتا خبر كاب كل حزب خان كاب زوريا زلنا يوبوتان أرحق كل سنيات زد لنا قرن عدلنا مخنيات الصحيحة تمانا عن قربيتن كل حيل سلان كالرقل ستان ذهب كنا كاب كل خفاء حنا نبالهنا نبرنا فتناي تؤتونا بتحدو ودخا قويتانان أملاخنان مدحنان إيسوس كريستوس من تفقر السبيل بزقبرات أقان محرتن مساها معرم الزهون وهاب هيوت منفس قدسن كبرن قرمان وداسيان أمرخون لو من كل سعن نزل ألم نعخا يخون أمين آمين ناين الصحا مزمر خمسان حدام وأملاكم سالخا محرني خم تعبير رايخ أبساي دمسس كاب أبساي تصديق حسبني
ካብ ሓጢኣተይ እውን ኣፅርየኒ ኣነ ኣበሳ ይፈልጥ ኣለኹም ሓጢኣተይ ኩሉ ግዜ ብቅድመ እዩ ዘረባኻ ጻድቅ ብፍርድኻ ንጹንካ ትርከብሲ ኣነ ንኣኻ ጥራይ በደልኩ ኣብ ቅድሚኻ ከይገበርኩ ኖብ ኣበሳ ተወለድኩ ነይ ካብ ሓጢኣት ተነሰተኒ ኖ ንሓቂ ኣብ ውሽጢኻ ትደልዮ ኣብ ሕቡብ ጥበብ መሃረኒ ምንቲ ቅርፀሪ ስስም ዕዛ ኣፅርየኒ ካብ በረድ ክፀልሑ ፀበኒ ተንዘቐጥቀጥካዮ ናፅም ትሕጎሳስ ባህታን ሓጎስን ኣስማዓኒ ገጽካ ካብ ሓጢኣተይ ከውለኑ ብዘላ ኣበሳዩ እንደምስሰው ኣምላኽ ፅሩይ ልቢ ፍጠረለይ ፀኑ መንፈስካዊ ተሓድስ ካብ ገጽካ ይደርብየኒ ቅዱስ መንፈስካ ይተግድፈኒ ሓጎስ ምድሓንካ ምለሰለይ ብፍቃደኛ መንፈስ እውን ደግፈኒ መገድኻ ንምፍረስ ሰሞሮም እየ ሓጥኣን ናባኻ ክምለሱ እዮም ወኣምላኽ ኣምላኽ ምድሓነይ ካብ ዕዳ ድማ እናክፈኒ ልሳነይ ፅድቂ ሃልል ክትብለሉ እያ ጎይታዬ ኣፈይ ምስጋና ክነግርስ ከናፍረይ ክፈት መስዋዕቲ ባሃብለካኒ እንተዘይኮነስ መቅረብ ኩልካ ነይረን መስዋዕቲ መራራይ ትብጎን ኢኻ እሞ መስዋዕቲ ኣምላኽ ስውር መንፈስ እዩ ኣምላኽ ንስውርን ቁጥቁጥን ልባይቱ ንኾን ኢኻ ንፅዮም ፀጋኻ ሰናይ ግበረላ መካትያት ኢየሩሳሌም ንደቕ ሽኡ መስዋዕት ጽድቂ ብዝሓርር መስዋዕቲ ብምሉእ መስዋዕቲ ባሃክብለካ እዩ ሽኡ ኣብ መሰዊኢኻ ራሕቆ ቅርብልካ እዮም ሃሌሉያ ጸሎት ግዜ ድቃስ ንክርስቶስ ንጉሰይን ኣምላኸይ ምስጋና ቅርበሉ ሓጢኣተይ ክሓድገለይ ከዓ እልምን ኣራይ መዝሙር ዳዊት መበል 130 ኣቦና ኣቦይ መላክ ሰላም ክትጽልይልና መዝሙር ዳዊት መበል 131 ኣቦና ኣባ ቆመስ ክትጽልይልና መዝሙር ዳዊት መበል 132 ኣቦና ኣበይ መርኬታ ክትጽልይልና መዝሙር ዳዊት መበል 133 ዶክተር ጽጋብ እንድሕሪ ሃሊኻ ድምፂ ግበረለይ ክህበካ ምናልባሽ ቢዚ ከይትኾን ኢለ እሺ ቴንኪዩ መዝሙር ዳዊት 133 ክትጽልየልና ዶክተር መዝሙር ዳዊት 134 ኣነ ክትጽልያየ ማማ ብረይ መዝሙር ዳዊት 137 ክትጽልይልና ማማ ረዘነት መዝሙር ዳዊት 138 ማማ ትርሓሳስ መላሽ መዝሙር ዳዊት መበል 141 ክትጽልይልና መምህር ትምኒት መዝሙር ዳዊት መበል 142 ክትጽልይልና ድምፂ ግበርለይ መምህር ትምኒት እንድሕር ትሰምዕና ሃሊኺ ምናልባሽ ቢዚ ከይትህልው እየ መዝሙር ዳዊት መበል 142 መምህር ትምኒት መምህር ሳራ መዝሙር ዳዊት መበል 146 ክትጽልይልና ኣዴና ኤልሳቤጥ መዝሙር ዳዊት መበል 147 ቀሲልክን ብመጽሓፍ ክትጽልያልና ከተንብባ ቀሲልክን ማማ ኣስሊ መዝሙር ዳዊት መበል 148 ዓዊልክ ክትጽልይልና እንድሕር ነፃ ሃሊኺ ድምፂ ግበርለይ ነፃ ተሃሊኺ ኣራይ ዲያቆነይ ኣለኹ መዝሙር ዳዊት መበል 148 ክትጽልይልና ኣራይ ከም ፍቃዱ ብስመ ኣቦን ወልድን መንፈስ ቅዱስ ሓደ ኣምላኽ ኣሚን መዝሙር 148 ሃሌሉያ እግዚኣብሔር ካብ ሰማይ ኣመስግንዎ ኣብ ኣርያም ኣመስግንዎ ኩልኩም መላእኽቲ ኣመስግንዎ ኩልኩም ሰራዊታት ኣመስግንዎ ኣትን ፀሓይን ወርሕን ኣመስግንዎ ኣትን ብሩሃን ከዋኽብቲ ኣመስግንዎ ኣቱም ናይ ሰማያት ኣብ ልዕሊ ሰማያት ዘለኹም ማያት ኣመስግንዎ ንሱ ኣዚዙ ተፈጥሮ እዮም እሞ ንስም እግዚኣብሔር የመስግንዎ ኣሜን ንዘለዓለም ዓለም ኣቂምዎም ዘይሓልፍ ሕጊ ከዓ ሃቦም ንእግዚኣብሔር ካብ ምድሪ ኣመስግንዎ ኣቱም ገበላን ባሕርን ማዕሙቁን ኩልኩም ኣቱም ሓውን በረድን ኣሰሓይታን ግመን ቃሉ ተስልጡ ህበቡላን ኣቱም ኣኽራናት ኮራቢትን ኩልኩም ፈረይትን ኣዕዋፍ ጽሕድታትን ኩልኩም ኣራዊትን ኩልኩም እንስሳ ለመም እትብሉ ነፈርትን ኣዕዋፍን ነገስታት ምድርን ኩልካትኩም ኣህዛብን መሳፍንትን ኩልኩም ፈረይቲ ንምድሪ ኣጓብዝን ጎራዙን ዓበይትን ምስ ናእሽቱ ስሙ በይኑ ልዑል እዩ ግርምኡ ኣብ ልዕሊ ሰማያት ምድርን እዩ እሞ ንስም እግዚኣብሔር ኣመስግንዎ ኣሜን ንህዝቡ ቀርኒ ኣልዓለ ስለዚ ኩሉ ቅዱሳኑ ደቂ እስራኤል እቲ
ዝቐርቦም ህዝቢ የመስግንዎ ኣለዉ። ሃሌሉያ ሃሌሉያ ኣሜን። ሃሌሉያ። ወንጌል ሉቃስ ወናበይ ቆምሽ ቅዱስ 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 ወንጌል መምህርና ሉቃስ ካብ ዝፀሓፎ በረኸት ጸሎቱ ምስ ኩልና ህዝበ ክርስቲያን ይኹን። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ ንኣምላኽ ዝፈርሕ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከዓ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብርሉ ምስ ኣተዉ ስምዖን ኣብ ኢዱ ሓቆፎ ንኣምላኽ እውን ከምዚ እናበለ ኣመስገነ። ኦ ጎይታይ ነቲ ንኣሕዛብ ምግላፅ ብርሃን ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓን ዓይንተይ ካብ ረኣያስ ሕጂ ንባርያኻ ብሰላም ተፋንዎ በለ። ምስጋና ንእግዚኣብሔር ኣምላኽ ይኹን። ኦ ክርስቶስ ኣምላኽና ምስ ሄር ኣቦኻን መንፈስ ቅዱስን ሎምን ኩሉ ሰዓት ንዘለኣለም ዓለም ንሰግደልካ ኣለና። ኣሜን። ማእማሙሉ ካብ ክፍልታት ጸሎት እንሆ ኣብ ቅድሚ እቲ ኹንዕ ፈራዲ ክቐውም ተዳልየ ኣለኹ ክትጽሊ ኢልና። እሺ ከመይ ውዒልኩም ኩልኩም ክፍልታት እንሆ ኣብ ቅድሚ እቲ ኹንዕ ፈራዲ ክቐውም ተዳልየ ኣለኹ። ኣብ መገጋኢ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ ብዝሒ ሓጢኣተይ ርዕድን እንቀጥቅጥን ኣለኹ። ግን ከ ነፍሰይ የጌና ኣብ መሬት ትነብሪ ካብ ሃለኹ ዝተመስሒ ምክንያቱ መሬት ኣብ መቓብራ ይውድሶን እዩ። ኣብ ሞት ከዓ ዝዝክሮ የልቦን፣ ኣብ ገሃንም እውን ዘመስግኖ የልቦን እሞ ካብ ድቃስተይኪ ተንሲኺ ናብ መድሕንኪ ብንስሓ ወኣምላኸይ መሓረንን ኣድሕነኒ እናበልኪ ተማሕፀኒ። ስብሐት ለኣብ ስብሐት ለወልድ ስብሐት ለመንፈስ ቅዱስ አሜን። እሺ ማማ ብረይ መዋዕል ሰብ ዘይውዳእ እሺ ስም ኣብን ወልድን መዋዕል ሰብ ዘይውዳእ እዚ ዓለም እዚ ከዓ ንዘለዓለም ዝነብር እንተዝኸውን ነፍሰይ ንጹር ዝኾነ ምክንያት መሃለወኪ ነይሩ። ግን ከእቲ ጽዩፍ ዝኾነ ተግባራትክን እቲ ሕማቕ እከይን ኣብ ቅድሚ እቲ ሓቀኛ ምስ ዝቕላዕ ኣብ ዓራት ሓጢኣት ተሰጢሕኪ ኣንቲ ሸለልተኛ ከዳእ ስጋኺ ከለኪ እንታይ እዩ እቲ እትብልዮ መልሲ? ኦ ክርስቶስ ኣምላኸይ በቲ ኣዝዩ ዘፍርሕን ዘርዕድን እስንብድ ነቲ ዘለዓለማዊ ፍርድኻውን እንብርከኽ በቲ መለኮታዊ ነፀብራቕ ብርሃንካ እንቀጥቅጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ህይወተይ እውን ዘይጉድስ ዝኾንኩ ናይቲ ተቐባል ቀረጥ ኣብነት ብምውሳድ ኣፍልበይ እናወቃሕኩ ኦ ኣምላኽ ኣነ ገበነኛ እየ እሞ ይቕረ በለለይ ይብል ኣለኹ። ይእዘኒ ወዘልፈኒ ወለዓለም ዓለም ኣሜን ኣሜን ኣሜን። ዶክተር ክዳብ ወንጽሕቲ ድንግል ንጽሕቲ ድንግል ናብ ባርያኺ ቅልጡፍ ስላ ረድኤት ክዘርግሒ ነቲ ኣብ ምሕልናይ ከም ማዕበል ዝገማጠልከፉ ሓሳባት ካብ ያርሕቕ እዩ። ነቲ ንታሕምምቲ ነፍሰይ ብኸንቱነት ባዝዩ ሃለዋታ ጠፊዋ ኣለዎ እሞ ናብ ጸሎትን ምንቕቓሕን ኣበግስ እያ። ምክንያቱ ንስኺ ከኣሊትን ምሕረት ትልምን ኣላይት ኣደን ኢኺ። ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ኣሜን። ማማረ ዘነት ኦ ጎይታ በዛ ለይቲ እዚኣ ንዓሞ እሺ እስማ መንፈስ ቅዱስ አዳምጋኔ ኦ ጌታ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና ንስኻ ብሩኽ ኢኻ፣ በረከትካ ኣዝዩ ብዙሕ እዩ። ቅዱስ ስምካ ንዘለኣለም ክብሪ ዝመልኦ እዩ ኣሜን። ኦ ጌታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኩነልና። ኣዒንቲ ኩሉ ንዓኻ ይፅበያ ኣለዋ። ንስኻ ኣብ እዋኑ ምግቢ ትህቦም ኦ ኣምላኽናን መድሓኒናን ኦ ተስፋ ኩላ ወሰናት ምድሪ ይስምዓና። ኦ ጎይታ ንስኻ ኢኻ ካብዛ ዓልየት እዚ ንዘለኣለም ተድሕነናን ትዕቁበናን ኣሜን።
ኦጌታ ብሩኽ ኢኻ እሞ ፍርድኻ መሃረኒ ኦጌታ ሓቅነትካ ብሩኽ እዩ እሞ ክብርኻ ብርሃለይ ኦጌታ ምሕረትካ ንዘለኣለም ይነብር ኦጌታ ንዓይን ተግባር ኢድካ ካብ ወለዶ ናብ ወለዶ ምዕቆቢ ስለ ዝኾንካ ኣይትንፀገኒ ኦጌታይ ንዓኻ በዲለ እሞ መሓረኒ ንነፍሰይ ኣድሕና እናበልኩ ፅሊ ኣለኹ ኦጌታይ ኣባኻ ተወኪላ ኣለኹ እሞ ኣድሕነኒ ፍቓድካ ክገብር መሃረኒ ንስኻ ኣምላኸይ ፈልፋሊ ህይወት ኢኻ ብብርሃንካ ድማ ኢና ብርሃን ንርኢ ምሕረትካ ናብቶም ዝፈርሁኻ ክብርኻ ከዓ ናብ ጽኑዓት ልቢ ትምጻእ ጸጋን በረኸትን ምስጋናን ብሓቂ ናትካ እዩ ቅድሚ ዓለም ዝነበርካን ንዘለኣለም ትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ ሎምን ኩሉ ሳዕን ንዘለኣለም ኣሜን ኦ ልዑል ጎይታ ብኣኻ ምእማንን ንስምካ ምዝማርን ሰናይ እሞ ምሕረትካ ብፅፅባሕ ሓቅነትካ ድማ ለይተለይቲ እዘንቱ ኣሜን ሃሌሉያ ስለ ቅዳቱ እግዚአብሔር ይመስገን አሜን። አዴና ኤልሳቤጥ ውዳሴ ስሉስ ቅዱስ ውዳሴ ስሉስ ቅዱስ ኦኬ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሞታት ዝተንስአ ብምስጋና ናብ ሰማያት ዝዓረገ ኣብ የማን ኣቦኡ ዝተቐመጠ ኣብ ህያዋንን ሙታንን ክፈርድ ከም ብሓድሽ ክመጽእ ኦ ጎይታ መሐረና ምስጋና ንኣቦን ንወልድን ንመንፈስ ቅዱስን ሎምን ኩሉ ሰዓን ንዘለዓለም ዓለም ኣሜን ቴንክ ዩ አሜን። ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ጎይታ ኃጢአትና ሓደገልና ኦ ጎይታ በደልና ይጸብጽበልና ኦ ጎይታ አበሳና ይቅረበለልና ኦ ጎይታ ንሕማት ዝኻብ ፀሓዮሞም ምእንቲ ቅዱስም ካልካ ፈውሶም ኦ ጎይታ ነቶም ዝመቱ ቦታትና ናዴታትና ናሕዋትና ናሓትና ከዓ ነፍሶም ዓርፍ ኦ ካብ ኃጢአት ንጹህ ዝኾንካ ጎይታ መሐረና ኦ ካብ ኃጢአት ዝኾንካ ጎይታ ርድአና ልማንናኻ ተቐበለልና ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ ኣሜን ኦ ጎይታ መሐረና ጎይታ መሐረና ኦ ጎይታ ባርከና ኦ ጎይታ ብቕዓት ክበረና ምስጋና ከምዚ ኢልና ክንጽልብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ እንታ ኣብ ሰማይ ከምኡ ድማ ምድሪ ንዕለት መግብና ለማሃበና ንሕና ዝበደሉና በደሎም ከም ዝሓደግናሎም በደልና ንዕሳና ንድግን ኣጉፋድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕሊናኸ ደንገል ኢኸ ብስጋኹን ድንግል ኢኻ ደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ምስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኹ ኦ ምልተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ማማ ትርሓታት ላሽ ምስጋና ንቅድስት ድንግል ማርያም كمان سهم زي ما استمسكناهم مسكنا قدست دنجل مالي وقدست ملت ጸጋ كل ጊዜ ድንግል ዝኾንኪ ወላዲተ ኣምላኽ ኣደ ክርስቶስ ሰላም ንብለኪ ምእንቲ ሓጢአትና ሓድገልና ናብቲ ወለድኺ ጸሎት ማዕርግልና ኢየሱስ ክርስቶስ ኣምላኽና ዘወለድክልና ቅድስት ድንግል ሰላም ንብለኪ ንሓጢአት ነፍስና ሓደጉ ክምሕረና ናብ ጎይታ ለምንልና ቅድስት ድንግል ማርያም ወላዲተ ኣምላኽ ብዘርሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢአት ክጽግፉና ለምንልና ናይ ሓቂ ንግስቲ ድንግል ሰላም ንብለኪ ንኣማኑኤል ኣምላኽና ዘወለድክልና ኩርዓት ዘርእና ሰላምታ ንቕርበልኪ ድንግል ብጎይታና ኢየሱስ ክርስቶስ ተኣመነት ኣማላዲት ሓጢአትና ምንቲ ሓድገልና ተዘከርና ኣሜን
መምህር ትምኒት መተው ጸሎት ሃይማኖት እሺ የኔቲሁም ስማርማ መእተው ጸሎት ሃይማኖት ኦ አደ ሓቀኛ ብርሃን ነኽብረኪ ኦ ቅድስቲ ድንግል ወላዲት አምላኽ መድሕን ዓለም ስለ ዝወለድክልናን መጢኡ ከዓ ነፍስና ስለ ዘድሓነናን ነመስግነኪ ኦ ጎይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን ንስኻ ንሃዋርያት ሞገሶም ንሰማዕታት ኣኽሊሎም ንጻድቃን ዕልልትኦም ንቤተ ክርስቲያን ጽንዓት ንዓጣን ሕድገት ብሓደ ዝመለከቱ ስሉስ ቅዱስ ነበስር ንሰግደሉን ነኽብሮን ኦ ጎይታ መሓረና ኦ ጎይታ መሓረና ኦ ጎይታ ባርኸና አሜን። ስለዝተኸበን ዕድል የመስክና ጎትሎት ከባህደቋ አሜን። አቦይ መርጌታ የሃይማኖት ጸሎት ክጽልይልና ዝሓዘ ሰማይን ምድርን ዝርአን ዘይርአን ዝፈጠረ ብሓደ አምላኽ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልደ ኣብ ዋህድ እውን ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይካኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥሮ የልዎን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ምዉታት ተፈልዩ ተንስአ ብኽብሪ ናብ ሰማይ ዓረገ ኣብ የማን ኣቡኡ ተቐመጠ ከም ብሓድሽ ንህያዋንን ንምዉታንን ክፈርድ ብኽብሪ ክመጽእ እዩ ንመንግስቱ ንመወዳእታ የብሉን ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን ንሕድገት ሓጢኣት ብሓንቲ ጥምቀት ንኣምን ትንሳኤ ሙታንን ንዘለዓለመ ዓለም ዝመጽእ ህይወትን ተስፋ ንገብር አሜን። ኦ ጎይታ ጸሎትና ሰሚዕኻ ኃጢአትና ህደገልና ክርያላይሶን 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 መምህር ሳራ ቅዱስ ቅዱስ ሕራይ ሰላም ቤተሰብ መድኃኔዓለም አቦታት ኩልኩም ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስኻን ሙሉኣት እየን ኦ ጎይታ ኩሉ ትመልክ ንኩሉ እትመልክ እግዚአብሔር አቦ መሃረና ኦ ጎይታ ሰራዊት
በጎይታ ሰራዊት ኣምላኽ ኃይልታት ምሳና ኩን ምክንያቱ ኣብ ጊዜ ሽግርናን ጭንቅናን ብዘይካኻ ረዳኢ የብልናን ኦ ኣምላኽ ኣባና ህደር ንበደልና ይቕረታን ምህረትን ግበረልና እቲ ብድሌትናን ብዘይድሌትናን ዝገበርናዮ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ጉህድን ዝኾነ ኃጢአትና ምንትቲ ኣብ ልዕሌና ስመ ቅዱስ ስምካ ኢልካ ኦ ጎይታ ይቕረበለና ኦ ጎይታ ከም ምህረትካ ዳንበር ከም ተግባሩና ኣይሁን ኣሜን አምላክነ ዋቆበከ ማበሳነ በከመምረትከ አምላክነ ወአኮበከ ማበሳነ በከመ አምላክነ ዋኮበከ ማበሳነ ወጎይታ ብቃዓት ጎረና ምስጋና ከምዚልና ክስልብ ሰማያት ትነብር ኣቦና ስምካ ይቀደስ መንግስትካ ትምፃ ፍቃድካ እንታ ብሰማይ ከምኡ ድማ ምድሪ ይኩን ናይ ዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንመሳና እንድገኒ ካብ ክፋ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ኦዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክሎ ሕልና ድንግል ኢኺ ብስጋ ኮን ድንግል ኢኻ ደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስፎም ብሩኽ እዩ ኦም ልተፀጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ኃጢአትና ክሰርየልና ነፍቲ ወልድኺ ኢየሱስ ክርስቶስ ምእንታና ምሕረት ለምንልና ስሓቅሎት ኦ ጎይታ ኣብዛ መዓልቲ እዚኣ ኣብ ቅድሚኻ ተግባርኹም ብቃል ብሓሳብኹም ብኩሉ ዋሳትና ዝሓጣናዮ ንስኻ ርሕሩሕን መፍቀሪ ሰብን ስለ ዝኾንካ ምንቲ ትቅዱስ ሚካኤልካ ተዓረቐና ንሕደገልና ኦ ኣምላኽ ብሰላም ክንሓድር ሰላማዊት ለይተሃበልና ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ፀላእን ክሕልወና ከዓ ናይ ሰላም መልኣክካ ለኣኸልና ጸጋን ብርህራየ እቲ መፍቀሪ ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘሎካ ማዕሪኻ ምስ ዝኾነ ህይወት መንፈስ ቅዱስን ምስጋና ይግባአካ ሕጂ ንዘለዓለም ዓለምን ኣሜን ኦ ጎይታ መሓረና ምሕረትካ እውን ኣብ ዝሓልና ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብክብሪ ዝስገደልካ ክርስቶስ እሙን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያ ዝተመላእካ ርህሩህን ነቶም ኣነ ዝቐዳማዮም ሓጢአተኛታት እውን እትምሕር ንሓጥእ ብንስሓ ተመሊሱ ብሂወት ክነብር እምበር ሞቱ ዘይትደሊ ምንቲ ጽበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት ትዕድም ኦ ጎይታ ኣብዛ ሰዓት እዚኣ ናብ ኩሉ ሰዓታትን ልማኖና ተቐበል ህይወትና ኣቃናዓልና ትእዛዛትካ ክንገብር ምርሓና መንፈስና ቀድስ ስጋናን ሓሳባትና ናንጽህ ትምኒትና እውን ስመር ሕማምና ፈውስ ኃጢአትና ሕደገልና ካብ ኩሉ ክፉእ ሓዘንን ስቓት ብርዳእና ብህልውኖም ክንዕቆብ ብቅዱሳን መላእኽቲ ሓለወና ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበፅሕ ዓድለና ንስኻን ዘለዓለም ዓለም ብሩኽ ኢኻ እሞ ኣሜን ብቑዓት ክበረና ብምስጋና ከምዚ ኢልና ክንጽልብ ሰማያት ትነብር ኣቦ ደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስፎም ብሩኽ እዩ ኦም ልተፀጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ኃጢአትና ሰሪየልና ነፍቲ ትወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ክብርን ምስጋናና ኣምላኽ ይኹን እግዚኣብሔር ስማዓና እግዚኣብሔር ይቀበሎ ተረፈ ግዜና ድማ ኣምላኽ ይባርከልና
ኣራይ ስድራ እግዚኣብሔር ስለ ዝነበረና ናይ ጸሎት ጊዜ ንኣምላኽና ክብርን ምስጋናን ይኹን። ካብዚ ብምቕጻል ከምቲ ልሙድ ዕለታዊ ትምህርቲ ንባብ ሃይማኖት ኣበው ክህልወና እዩ። ሃይማኖት ኣበው ምዕራፍ 48 ኢና በፂሕና ነርና። ምዕራፍ 48 ክፍሊ 9 ቁጥሪ 36 በፂሕና ነርና። ሃይማኖት ኣበው ምዕራፍ 48 ክፍሊ 9 ካብ ቁጥሪ 36 ክንርኢና ንሎም ከም ፍቃድ ኣምላኽ። እሺ ኣብ ቁጥሪ 37 ዘለዋና መወከሲ ንባባት ሓውና ዮሴፍ ነፃ እንድሕር ሃሊኻ ወንጌል ዮሃንስ ምዕራፍ 1 ቁጥሪ 14 ከተንብበልና ኢኻ። ማማ ህይወት ማማ ህይወት ሓድጉ ወንጌል ዮሃንስ ምዕራፍ 1 ቁጥሪ 14 ወንጌል ዮሃንስ ምዕራፍ 1 ቁጥሪ 14 ማማ ኣይረአን ብምሉእ ይረአን ዘሎ እቲ ወስታይ ኦኬ ተቆሪጹ ኣሎ هو تقريته نتجمع انت تبلا من الباس بزنتي اسكي حجة اوكي حجي له قاس كنت 4 هو ماشي حجي متى ما ترحس له وانجيل لوقاس معراف كلتا فقد 4 نانا 4 هراي نباب قطر 36 እዚ ናይ ቁስጥንጥንያ ሊቀ ጳጳሳት ቅዱስ ኤራቅሊስ ኣብቲ ብዛዕባ እምነት ዝደረሶ ድርሳኑ ደጊሙ ከም ዝበለ እቲ ስጋ ዘይነበሮ ቃል ብዘይ ምልዋጥ ስጋ ሰብ ተዋህደ እቲ ጥንቲ ዘይብሉ ቃል ብኩሉ ፍጹም ክነሱ ብስጋ በብንእሽቶ ዓበየ። ማማ ህይወት ወንጌል ዮሃንስ ምዕራፍ 1 ቁጥሪ 14 ተመንሲኹም ኩልኩም ቤተሰብ معرف أمين يوحنس معرف حدا قصر 14 اتقال سجا خوني صقام حقن ملي وخا أبانا حدري كبرتو دما كم كبري نايت حدا ودو نبؤو رئينا آمين آمين قالوا وتسمع الله ماما ترحس ولو أبيت الله كما يوعلكم سترة الله الشيء وانجيل لوقاس معرف كلت قصر 4 دي حكي أوا الشيء إتي هزان عبي بمنفس دما دلدلي أبب كعملو صقع أملاخ أون أبو نبري أمين سلالات الزاقب تنسكنا آمين أب نبا قطر 30 شمون تنزلوا موكسة قصداتنا ማማ ሙሉ መልእክቲ ጳውሎስ ናብ ሰብ ዕብራውያን ምዕራፍ 1 ካብ ቁጥሪ 2 ክሳብ ቁጥሪ 6 ማማ ኣስሊ ካልእቲ መልእክቲ ጳውሎስ ናብ ሰብ ቆሮንቶስ ምዕራፍ 13 ቁጥሪ 4 ዲያቆን መሲ ኣለኹ እሺ ሓራይ ሓውና ጆሲ ንባብ ቁጥሪ 38 እቲ ብህላዌ መከራ ዘይቀርቦ ንሱ መከራ ተቐበለ በቲ ሰብ ዝኾነሉ ስጋ ደኣ መከራ ተቐበለ እምበር በቲ ቀደም ዝነበሩ ባህሪኡ መከራ ኣይተቐበለን። ዕብራውያን 1 ካብ 2 ክሳብ 6 ዕብራውያን ምዕራፍ 1 ካብ 2 ክሳብ 6 ኣብዘን
دحروت معلتتات نأنا بتي وراس كله زقبرو ون عالم زفتر ودو غيرو تزاربنا نسو ناي كبرو نصبرا ቅርጽ ባህሪኡ ከሎ ኩሉውን ብሓይሊ ቃሉ ፀዊሩ ከሎስ ምንፃሕ ሓጢኣትን ምስ ገበረ ኣብ ላዕሊ ኣብ የማን ግርማ ተቐመጠ ካብቶም መልእኽቲ ብዙሕ ዝበሰም ብዝወረሶ መጠን ክሳዕ ክንድዚ ካባታቶም በለፀ እስኪ ካብ መላእኽቲ ንመኖም እዩ ስኻ ወደይ ኢኻ ኣነ ሎሞ ወለድኩኻ ከም ብሓድሽ ድማ ኣነ ኣቦ እኾኖ ንሱ እውን ውሉድ ይኾነኒ ዝበሎ ከም ብሓድሽ ድማ ነቲ በኽሪ ናብ ዓለም ከእትዎ ዝኸሎ ኩላቶም መላእኽቲ ኣምላኽ ይሰግዱሉ ይብል ኣሜን ስለ ቃላቱ ክብር ምስጋና ወደይ علي وتسمع لنا ماما أصلي الراي قرنطس معرف قرنطس كلاي 13 معرف 13 4 دياقون حوي هو الراي كريستوس بدخام تسقيلو بحيل أملاخ هي كوينو ينبريو نحنا أو دخومات إنا بتي أباخاتكم زخونة حيلي أملاكنا مسؤو هياوي كنكون كوينا كنبر إنا أمين آمين قالي وتسمع لنا أتسئلنا كفل عصرت كنرينا أبتا قطري 4 حانت تغسلاتنا حاونا يوسف فيليبيسيس معراف 4 فقد شوعات كتم ببلناخا نباب قطر 39 كم بحدش ازي قدوس إيراقليس ابتي بزعبا ترغامي امنت 318 نتي علاوي نستروس انا تقاوم زدرسو درساونو خمزبله እግዚአብሔር ቃል ሰብ ኮነ ካብ ህላዊኡ ድማ ኣይተለወጠን ብዘይ ምርመር ግብሪ ከዓ ተዋህዶ ገበረ እዚ ስርዓት እዚ ግና ልዕሊ ኩሉ ሰብ ዝረቀቀ ዝለዓለ እዩ ፊልጵስዩስ 4:7 ሰላም ከመይ ኣምሲኹም ፊልጵስዩስ 4 ኦኬ እቲ ካብ ኩሉ ኣእምሮ ዝበልፅ ሰላም ኣምላኽ ድማ ንልብኹም ሓሳብኩምን ብክርስቶስ ኢየሱስ ክሕልዎ እዩ አሜን ቀፂልና ኣብ ንባብ ቁጥር 41 እንደለዋ መወከሲ ጥቅስታትና አሁና ዶክተር ጽጋብ መልእክት ጳውሎስ ናብ ሰብ ሮሜ ምዕራፍ 5 ቁጥሪ 10 ማማ ብረይ ዕብራውያን ምዕራፍ 2 ቁጥሪ 14 ማማ ረዘነት ዕብራውያን ምዕራፍ 4 ካብ 14 ክሳብ 16 ንባብ ቁጥሪ 41 ምእንቲ እዚ እግዚአብሔር ቃል ናይ ባህሪ ኣምላኽ ክኸውን ከሎ እዚ ዓቢ ጳውሎስ ከዓ ንሰብ ዝግባእ ሕማም ንኡ ሂቡ ይዛረብ እዩ ግናኸ መለኮት ብህላዊኡ መከራ ተቐበለ ኣይበለን እቲ ንሰብ ሕያዋይ ዝኾነ እግዚአብሔር ብዘይ ምርመር ግብሪ ንሰብ ዝተሳተፎ ባህሪኡ ደኣ መከራ ተቐበለ በለ ሮሜ 5:10 መልእክቲ ጳውሎስ ናብ ሰብ ሮሜ ምዕራፍ 5 فقد 10 صلاته خلنا مس أملاح بموت ودو تعرقنا كاب تعرقنا دا كندي بهيوتو أزينا زين دحن آمين قالوا وتسمع لنا عبراويان 13:4 ماما بر ماما عبراويان 13:4 እምበኣርሲ ብሓቂ ንዘርኢ ኣብርሃም ኣልዓሎ እምበር ንመላእኽቲ ኣይልዓሎምን እሞ እቶም ውሉድ ብደምን ብስጋን ካብዚ ሓብሩስ ብሞት ነቲ ሓይሊ ሞት ኣብ ኢዱ ዝሓዘ ምእንቲ ክስዕር ንሱ እውን ዲያብሎስ እዩ ነቶም ብፍርሃት ሞት ዘለዉ
ዘመኖም ብባርነት ተታሒዞም ዝነበሩ ኩላቶም ሓራ ምእንቲ ከውፅኦም ኢሉ ንሱ እውን ብእኡ ሓበሮ ኣሜን ኣሜን ተስማዕልና ኣማረ ሰነት ዕብራውያን 4:14-16 ደጊም ብዘይ ሓጢኣትሲ ብኩሉ ከምዚ ኸማና እተፈተነ እዩ እምበር ብድኻምና ክድንግፀልና ዘይክእል ሊቀ ካህናት የብልናን እሞ ብሰማያት ዝሓለፈ ዓብይ ሊቀ ካህናት ኢየሱስ ወዲ ኣምላኽ ካብ ዝህልወናስ ምእማንና ነጽንዕ ስለዚ ምሕረት ምእንቲ ክንቅበል ብጊዜ ፀበባውን ንረድኤትና ዝኸውን ፀጋ ክንረክብ ብትብዓትና ብዝኳን ፀጋ ንቕረብ ኣሜን ኣሜን ካልኦት ተስማዕልና ቀፂላ ቁጥሪ 42 ዘላትና መወከሲት ጥቕሲ ማማ ትርሓስ ኣስመላሽ ቀዳመይቲ መልእክቲ ጳውሎስ ናብ ሰብ ቆሮንቶስ ምዕራፍ 2 ካብ 6 ክሳብ 10 ንባብ ቁጥሪ 42 ከም ዝበለ ነታ ዝተሰወረት ጥበብ ምስጢር እግዚኣብሔር ከም ዝንምህር ንሳ ከዓ ካብ ኣሕሉቕ ሓደ እኳ ዘይፈለጣ እያ ፈሊጠምዎ እንተዝኾኑስ ነቲ ጎይታ ክብሪ ኣይምሰቐልዎን ኣሜን ቀዳማይ ቆሮንቶስ ምዕራፍ 1 ካብ 11 ካብ 25 ዲሓቀ ቀዳመይቲ መልእክቲ ጳውሎስ ናብ ሰብ ቆሮንቶስ ምዕራፍ 2 ካብ 6 ክሳብ 10 ታላልያ ደሎ ክስታይት ብሓንሳ ኮይኑ ደናጊሩን 4-6 ብሓንሳይን ደሞ 4-5 ካብ ኣደ ክጅምር ኣገም የለን ካብ ጀመርያ 6-7 ካ ትብላላዊ ከዳን 6-7 ኣገም የለን 6-7 እንተላ ካብ 6 ጀመርያ ክሳብ 10 እምበኣርሲ ኣብ ማእከል እቶም እኹላት ጥበብ ነዛረብ ኢና እቲ ኣምላኽ ቅድሚ ዘመናት ንኽብረትና ዘዳልዉ እቲ ናይ ኣምላኽ ሕቡእ ምስጢር ጥበብ ኢና ንዛረብ ዘለና እምበኣር ጥበብ እዛ ዓለም እዚኣ ወይስ ናይቶም ዝሓልፉ ገዛእቲ እዛ ዓለም እዚኣ ኣይንዛረብን ኢና ካብ ገዛእቲ እዛ ዓለም እዚኣ ሓደ እኳ ነዚ ጥበብ ኣይፈለጦን እንተዝፈልጥዎሲ ንጎይታ ክብሪ ኣይምሰቐልዎን ነይሮም ግናኸ ከምቲ ፅሑፍ ዝብል እቲ ዓይኒ ዘይረኣየቶ እዝኒ ከዓ ዘይሰማዓቶ ኣብ ልቢ ሰብ ድማ ዘይተሓሰበ ኣምላኽ ነቶም ዘፍቅሮም ኣዳልወሎም እቲ መንፈስ ግና መዓሞ ኣምላኽ እኳ ከይተረፈ ንኩሉ ይምርምር እዩ እሞ ንኣና ኣምላኽ ብመንፈሱ ገይሩ ገለፀልና ኣሜን ኣሜን ካልኦት ተስማዕልና ቀፂላ ደላ ንባብና መምህርቲ እምኒት ቀዳመይቲ መልእክቲ ጳውሎስ ናብ ሰብ ቆሮንቶስ ምዕራፍ 1 ካብ ቁጥሪ 1 ክሳብ 25 ንውሕ ኢላ እዚኣ ንባብ ቁጥሪ 43 እቲ ጎይታ ክብሪ ግና ብህላዌኡ ሕማም ዘይብሉ እዩ ምስቲ መከራ ዝቕበል ስጋ ሓደ ኮነ ስጋ ሰብ ስለ ዝተዋሃደ ከዓ ተሰቕለ ቀዳማይ መልእክቲ ቆሮንቶስ ምዕራፍ 1 ካብ ቁጥሪ 11 ክሳብ 25 ግናኸ ኣሕዋተየ ኣባኻትኩም ክርክር ከም ዘሎስ ብዛዕባኹም ሰብ ቤት ቆልኤ ነጊሮምን ኣለዉ እዚ ማለት ነፍሲ ወከፍኩም ኣነ ናይ ጳውሎስ ኣነ ስባ ናይ ኣጵሎስ ኣነ ናይ ኬፋ ኣነስ ናይ ክርስቶስ ከም ትብሉ እዚኤ ዝብል ዘለኹ ኣሕዋተየ ኩላትኩም ሓደ ዘረባ ክትዛረቡ ብሓደ ልብን ብሓደ ሓሳብን ፍጹም ክትጋጠሙ እምበር ምፍልላይ ከይህልወኩም እምዕደኩም ኣለኹ ክርስቶስ ዶ ተመቒሉ እዩ ወይስ ጳውሎስ ዶ ተሰቒሉልኩም እዩ ወይስ ብስም ጳውሎስ ዲኹም እተጠመቕኩም ሓደ እኳ ብስመይ ከም እተጠመቕኩም ከይብል ብዘይ ቅሪስጶስን ጊዮስን ንሓደ ካባኻትኩም እኳ ስለዘየጠመቕኩ ንኣምላኽ ኣመስግኖ ኣለኹ ስድራ ቤት እስጢፋኖስ እውን ኣጠሚቐ ኣለኹ ብዘይ እዚኣቶም ሓደ ካልእ ከምዘየጠመቕኩ
ከም ዘጠመቅኩ ኣይፈልጥኒ እቲ መስቀል ክርስቶስ ኮንቱ ምእንቲ ከይከውን ብጥበብ ዘረባ ከይግበር ክርስቶስ ወንጌል ክሰብኽ ዳእምበር ተጠምቕሲ ኣይለኣኸንን ጥበብ ጠቢባን ክጥፍኤ ምስትውዓል እቶም ኣስተውዓልቲ እውን ከፍርስ እየ ዝብል ጽሑፍ እሞ ቃል መስቀል ነቶም ዝጠፍኡ ዕሽነት እዩ ንኣና ንንድሕን ግና ሃይሊ ኣምላኽ እዩ ጥበበኛ ኣበይ ኣሎ ምሁር ፀሓፍስ ኣበይ ኣሎ መርማሪ እዚ ዓለም እዚኣኸ ኣበይ ኣሎ ኣምላኽ ንጥበብ እዚ ዓለም እዚኣ ዶ ዕሽነት ኣይገበሮን እዩ ስለዚ ዓለም ብጥበባ ንኣምላኽ ብጥበብ ኣምላኽ ጌራ ካብ ዘይፈለጠቶ ኣምላኽ ነቶም ዝኣምኑ ብናይ ስብከት ዕሽነት ገይሩ ከድሕኖም ፈቐደ ኣይሁድ ምልክታት ይልምኑ ጾርኣውያን ድማ ጥበብ ይደልዩ ንሕና ግና ነቲ ናይ ኣይሁድ መዐንቀፊ ምህዛብ ዕሽነት ዝኾነ እተሰቕለ ክርስቶስ ንሰብኽ ኣሎና ንሱ ነቶም ጾርኣውያን ንኣይሁድ ኮነ ጾርኣውያን ኮነን ክርስቶስ እቲ ሓይሊ ኣምላኽ ጥበብ ኣምላኽን እዩ ካብ ሰብሲ ዕሽነት ኣምላኽ ይጠብብ ካብ ሰብ ከዓ ድኻም ኣምላኽ ይብርትዕ ኣሜን ንዝተኻብን ዕድል ምስክን ኣገልግሎት ከበር ዲያቆ ኣሜን ቃልዮት ተስማዕልና ቀፂለን ዘለዋና ንባባት መምህር ሳራ መልእክቲ ጳውሎስ ናብ ሰብ ዕብራውያን ምዕራፍ 2 ዲያቆን ኣይጥዕመንን እዩ እሺ ዓራይ ኣዴና ኤልሳቤጥ ወንጌል ዮሃንስ ክበክንዶ ምዕራፍ 10 ቁፅሪ 17-18 ወንጌል ዮሃንስ ኣብ ሓድሽ ኪዳን መጀመርታ ማቴዎስ ኢልና ምስ ጀመርና ታራብዒት ወንጌል ደላ ወንጌል ዮሃንስ ምዕራፍ 10 ቁፅሪ 17 ቁፅሪ 18 ከተንብባልና ኢኸን እሺ ማማ ኣስሊ ዕብራውያን 2 ካብ 8 ክሳብ 11 ዕብራውያን 2 ካብ 8 ክሳብ 11 ንባብ ቁፅሪ 44 እግዚአብሔር ቃል ሰብ ንምድሓን ብስጋ ሰብ መከራ ክቅበል ፈተወ ብህላዌ መለኮቱ ግና መከራ ኣይቅበልን እዩ እግዚአብሔር ቃል ብተዋህዶ መከራ ምንቲ ክቅበል ምስ ዝሓምም ስጋ ሓደ ክሳዕ ዝኸውን ትሕት በለ ማማ ኣስሊ ዕብራውያን 2 ካብ 8 ክሳብ 11 አንድ ቁርፍ ዲያቆን ኢየሱስ እሺ ዕብራውያን ኣብ ሓድሽ ኪዳን ኮይኑ ዕብራውያን 2 ናይ ጳውሎስ መልእኽትዋ ምዕራፍ 2 ካብ 8 ክሳብ 11 ክብርን ኣምላኽ ይኹን ራይ ንሕና ንሓቂ እምበር ምስ ሓቂ ዝፃረር ገለ እኳ ክንገብር ኣይንኽእልን ኢና ኣይንከላኸልን እዩ ንሕና ነቲ ድኻምና ንኣኻትኩም እንተባራታታዕና ኢና እንሕጎስ እዚ እውን ሙሉኣት ክትኮኑ ንገልጽ ኣለና እሳርያ ዲያቆኒ ኣለኹ ዲ ኣይረኸብከያ እንዲ ዕብራውያን ድብላ ርእሲኩም ክንደለኺ ኣርእስቲ እኳ ኣለዎ መፅሓፍ ካልእ ዘንብብ ዘለኹ ቅርታ ሕለፈኒ ድንበርበሪ ኢለይ ኣንብባ ያ ባዕለይ ድሓን ይቅርታ ናብ ሰብ ዕብራውያን ምዕራፍ 2 ካብ 8 ክሳብ 11 ንኩሉ ሰብ ኣብ ትሕቲ ኣጋሩ ኣግዛእካዮ
ንኩሉ ከግዝኣሉ ከሎ ንዕኡ ዘይግዝኦ ሓንቲ እኳ ኣይሓደገን ግና ኩሉ ከም ዝግዝኦ ንሕና ገና ሎሚ ኣይንሪኦን ኢና ዘለና ነቲ ብምክንያት ስቅያት ሞቱ ካብ መላእክቲ ገለ ቁሩብ እተታሕተ ኢየሱስ ግና ብፀጋ ኣምላኽ ኣብ ክንዲ ኩሉ ሰብ ሞት ምእንቲ ክትዕምሲ ኣክሊል ክብርን ግርማን ተኸሊሉ ንሪኦ ኣለና እቲ ኩሉ ምእንትኡ ኩሉ እውን ብኡ ዝኾነ ንብዙሓት ውሉድ ናብ ክብሪ እናኣተዎም ነቲ ራእሲ ምድሓኖም ብስቅያት ክፍፅም ተገብኦ ማለት እቲ ዝቅድስን እቶም ዝቅድስን ኩላቶም ካብ ሓደ እዮም በዚ ምክንያት እዚ ከዓ ስምካን ኣሕዋተይ ክነግሮም ኣብ ማእከል ማሕበር እውን ክዝምረልካየ ኢሉ ኣሕዋተይ ንምባሎም ኣይሓፍርን እዩ እያ ትብል ቃል ህይወት የስማዓልና ዲያቆን ሓወይ ይቅርታ ኣቢልሃኒ ስልኪ ተገም የለን ኣዴና ኤልሳቤጥ ወንጌል ዮሃንስ ምዕራፍ 17-18 እንዴት ትብል እዋ እሺ 17 ኣነ ንህይወተይ በጃ ኣሕሊፈ ዝህባ መሊሰውን ዝወስዳ ስለ ዝኾንኩ ኣቦ የፍቅር እየ ባዕለይ እየ በጃ ሓሊፈ ዝህባ እምበር ካባይ ዝወስዳ ሓደ እኳ የልቦን ምሳድያ እዋ ኣሜን ቃል ህይወት ተስማዓልና በጃ ክንሓልፍ መሊሰውን ክወስዳ ስልጣን ኣሎኒ ነዚ ትእዛዝ እዚ ካብ ኣቦይ እየ ዝተቀበልክዎ ኢሉ ኣሜን ቃል ህይወት ተስማዓልና ኣሜን ቀፂላ ኣብ ምዕራፍ 49 ክፍሊ 11 ቁፅሪ 2 ዘለና ንባብ ማማ ህይወት ሓድጉ መዝሙር ዳዊት መበል 112 ካብ ቁፅሪ 1 ክሳብ ቁፅሪ 3 ሓውና ዮሴፍ ወንጌል ማቴዎስ ምዕራፍ 18 ኣብ ግእዝ ቸክ ገብራ ይቅሬታ እያ ምዕራፍ 18 ቁፅሪ 19 ቁፅሪ 20 ማማ ትርሓስ ወልዱ ካልአይቲ መልእክቲ ጳውሎስ ናብ ሰብ ቆሮንቶስ ምዕራፍ 8 ካብ 1 ክሳብ 9 እዚ ቅዱስ ኤራቅሊስ ኣብቲ ብዛዕባ ናይ ጎይታና ኢየሱስ ክርስቶስ ሰብ ምዃን ዝደረሶ ድርሳኑ ዳግም ከም ዝበለ ናይ እግዚኣብሔር ጸጋኡ ንመንፈሳዊ ጉባኤ ዘይቁፀር ሃብትን ረብሓን እዩ ኣብኡ ከዓ ዘህብትም ዕዳጋ ቤተ ክርስቲያን ኣሎ ማማ ህይወት መዝሙር ዳዊት 112 112 ቁፅሪ 1-3 እታ ርእስታ ብፁዕ ሰብ እቲ ንእግዚኣብሔር ዝፈርሖ ብትእዛዛቱ ኣዝዩ ባህ ዝብሎ ሰብ ብፁዕ እዩ ዘርኡ ኣብ ምድሪ ክሰልጥን ወለዶ ቁኑዓት ክባርኽ እዩ ሃብትን ፅጋብን ኣብ ቤቱ እዩ ዝጸድቅ እውን ንዘለዓለም ይነብር ኣሜን ቃልዮት ማና ማቴዎስ 18-19-20 ክልተ ወይ ሰለስተ ኮይኖም ብስመይ ኣብ እትኣከብሉ ኣነ ከዓ ኣብኡ ኣብ ማእኸሎም እየ እሞ ክልተ ካባኻትኩም ኣብ ምድሪ ብዝልምንዎ ነገር ኩሉ እንተተሰማምዑ ካብቲ ኣብ ሰማይ ዘሎ ኣቦይ ክወሃቦም እዩ ኢለ ከም ብሓድሽ ንብለኩም ኣለኹ ቃልዮት ተስማዕልና ኣሜን ቃልዮት ተስማዕልና ኣሜን ማማ ትርሓስ ወልዱ ኣቤት ኣለኹ ክብሪ ምስጋና እግዚአብሔር ኣምላኽና ይኹን ካልኣይ ቆሮንቶስ ምዕራፍ 8 ካብ 1 ክሳብ 9 ክርስቲያናዊ ልግሲ ኣሕዋቴ ነቲ ኣብቲን ማሕበራት መቅደምያ እተዋህበ ጸጋ ኣምላኽ ነፍልጠኩም ኣሎና ከም ቀመምን ሓላፊ ቀመምን
ባዕላቶም ፈትዮም ከም ዝሃቡ እምስክረሎም ኣለኹ እሞ ብብዙሕ ፀበባ ተመኪሮም ሓለፋ ሓጎሶምን ጥልቂ ዝኾነ ድኽነቶምን ንምብዛሕ ልግሶምን ኣዝዩ ዓዘዘ። ነዚ ፀጋ እዚ ንሕብረት ምግልጋል ቅዱሳንን ብብዙሕ ልማኖ እናለመኑና ብፍቓድ ኣምላኽ ቅድም ንጎይታ ድሕሪኡ ከዓ ንዓና ርእሶምን ወፈዩ እምበር ከምቲ ንሕና ተስፋ ዝገበርናዮ ጥራይ ኣይኮነን እሞ ንቲቶስ ከምቲ ቅድም ዝጀመሮ ከምኡ ከዓ እዚ ፀጋ እዚ ኣባኻትኩም እውን ክፍፀም ምዒድናዮ ኣለና። ግናኸ ብኩሉ ብእምነትን ብቓል ፍልጠትን ብፅዓትን ዘበለ ብፍቕርኹምን ንዓና እውን ከም ዝዓዘዝኹም በዚ ፀጋ እዚ ከዓ ዕዙዛት ንምዃን ተጠንቀቑ። እዚ ዝብለኩም ዘለኹ ከዓ ብፅዓት እቶም ካልኦት ነቲ ምፅራይ ፍቕርኹምን ምእንቲ ክዕዘብ እየ እምበር ከም ትእዛዝ ገይረ ኣይኮንኩን። ፀጋ ጎይታናን ኢየሱስ ክርስቶስ ፍልጠት ኢልኩም እሞ ንስኻትኩም በቲ ድኽነቱ ምእንቲ ክትህትሙ ሃብታም ክነሱ ምእንታኹም ደኸየ። ኣሜን። ስለዓላቱ እግዚአብሔር ተመስገነ ይኹን። ኣሜን። ቃል ተስማዕልና ኣብ ንባብ ቁጥር 3 ዘለዋ መወከሲ ጥቕስታትና ወንጌል ዮሃንስ ምዕራፍ 6 ካብ 27 ክሳብ 64 እዚኣ ነዋይሓ ኣበይ መርጌታ ወይ ዲያቆን ሓወይ ሓዲኹም ክትፅልዩ ከተንብቡልና። ወንጌል ዮሃንስ ምዕራፍ 6 ካብ 27 ክሳብ 64 እሺ። ቀፂልና አቡና ዶክተር ጽጋብ ኤፌሶን መልእክቲ ሐዋርያ ቅዱስ ጳውሎስ ናብ ሰብ ኤፌሶን ምዕራፍ 2 ካብ 4 ክሳብ 19 እዚኣ እውን ነዋይሓ ዶክተር ጽጋብ ከተንብበልና። ቀፂላ ደላ ንባብና ማማ ብረይ ትንቢት ኢሳይያስ ምዕራፍ 55 ካብ ቁፅሪ 1 ክሳብ ቁፅሪ 3 ማማ ረዘነት ራእይ ዮሃንስ ምዕራፍ 22 ቁፅሪ 17 ንባብ ቁጥሪ 3 ንሱ እውን ናይ ክርስቶስ ቅዱስ ምስጢር ስግኡ እንደሙን ምሉእ ምድሓን ዝህብ ብርሃን መስቀሉን ምርኣይ እቲ ክንገር ዘይከኣል ሃብቲ ቅዱስ ስቃያትን እዩ። ኣብኡ ከዓ ብዘይ ዋጋ ሰማያዊ መዝገብ ሃብቲ ይርከብ። ወንጌል ዮሃንስ ምዕራፍ 6:17 الهوت يسمع لنا. ወንጌል ዮሃንስ ምዕራፍ 6 ቁፅሪ 27 ወዲ ሰብ ንዕኡ ኣቦ ንሱ ከዓ ኣምላኽ ሓቲሞ እሞ ነቲ ንሱ ዝህበኩም ንዘለኣለም ህይወት ዝነብር ብልዒ እምበር ነዚ ሓላፊ ብልዒ ኣይትግበሩ። ስለዚ ንሳቶም ክብሪ ኣምላኽ ክንረክብሲ እንታይ ንግበር በልዎ። ኢየሱስ ከዓ ግብሪ ኣምላኽ በቲ ንሱ ዝለኣኾ ክትኣምኑ እዩ በሎም። ስለዚ ርኢና ክንኣምነካስ እንታይ ትእምርትሞ ትገብር እንታይ ክትገብር ኣለኻ? ኣቦታትና ከምቲ ከበልዑ ካብ ሰማይ እንጌራ ሃቦም ዝብል ተፃሕፈ ካብ በረኻ ማና በልዑ በልዎ። ኢየሱስ ሽዑ ኢየሱስ በሎም እቲ ካብ ሰማይ ዝወርድ ንዓለም እውን ህይወት ዝህብ ናይ ኣምላኽ እንጌራ እሞ ነቲ እንጌራ ሓቂ ካብ ሰማይ ዝህበኩም ኣቦይ እምበር ነቲ እንጌራ እቲ ካብ ሰማይ ዝሃበኩም ሲ ሙሴ ከም ዘይኮነ ብሓቂ ብሓቂ ይብለኩም ኣለኹ። ሽዑ ንሳቶም ጎይታይ እቲ እንጌራ ትኸ ኩሉ ሳዕ ሃበና በልዎ። ሽዑ ኢየሱስ በሎም እንጌራ ህይወት ኣነ ናባይ ዝመፅእ ኣይጠምን ብኣይ ዝኣምን ከዓ ኸቶ ኣይፀምእኒ። ግናኸ ከምቲ ዝበልኩኹም እዩ
رئيكم نساء أمانكم نن أبوي زهبن زبلا نباي كمسيو نتناباي زمس كتون وساي أيدربيوني أنا فقط تزلا أخن نمبر فقط من تخجبر أيكون كاب سماي وريد زلو نودر يوبوز عمن زبلا نايزل عالم هيوت كركب أنا ونبتا دحريت معال تختنسو إذا فقط أبو إمو كابتن السو ذهبن زبلا بوت بتا دحريت معالتي ختنسو مبر حدا كوا هيتفق زون فقط تزلا أخني شعود ما اتخاب سماي زورة دنجرا أنا سلازي بلا غريتا شعود ما اتخاب سماي زورة دنجرا أنا سلازي بلا أيهود بزعبو أقرم رومو أما أزيس ستي أبونا ديو نحنا نفلطون يسوس ودي سيف دي كونن كما يلودا كاب سماي وردكو يبلو نبرو يسوس مليسو بلوم نحد هدكم أيتا قرم رومو تزلا أخنا أبوي زي صحابون دا زي كوينو ناباي كمس زخيل يلبون أنا دما بتا دحريت معالتي كتنسوه أبنوياتون كلهم كاب أملاخ مهورات كوخونيوم زبل صحوف اللو اتخاب أبوي سمعن استمهرن زبلو كلنا باي مسجد بجكات خاب أملاخ زغنة نبوز رأيو يلبون نسي نبوز رأيو اتباعي زعمن نايزل عالمي هو تمزلاتو بحق بلوكم الله نجرا هيوت أنا أبوتاتكم أبرها منا بالعمو موتو كاوز بلع زبلا من انت خيموت كاب سماي زور دنجرا زي اتخاب سماي زور دنجرا هيوت أنا كاب زنجرا زبلع زبلا نزل عالم كنبريو إذا أنا من انت هيوت علم زهبون جرا خا سجاي إيو سلازا أيهود إذا سجوا خن بلع كم يجرو خبرنا يكالو لهم نحد حدوم تغاتعو يسوس بلوم سجا ودسم دزي بلعهم دمو دزي ستهم سي هيوت كم زي بالكم بحق بلوكم الله سجا يزبلع دم يونز ستي نايزل عالم هيوت هالاتو أنا ون بتا دحريت معلتي كتنسوه سجا يبلع حكي مو دمي كامس تحكيو سجا يزبلع دم يونز ستي أبا ينبر أنا وناو هي أبو خمز الآخر نمو أنا سلا أبو بهوت كم زلخو كم خاطر زبل عني سلاي بهوت كنبري اتخاب سماي زور دنجرازيو كمتي أبوتاتكم زبل عوا ما نامو زموتو أيقونن نزن جراز زبل عسي نزل عالم بهوت كنبري أب كفرناهم أبيت صلوت أيهود كمهر كله إزز تزاربه قال زل عالماو هوت بزحات كاب دك مزامرتو نزي سميعهم إزز زربازي چنكيو من كسمعي خيل بالو يسوس دما دك مزامرتو بزعباز خمسة قرام رومو بلو بفاليتو زرو يعنك فوقكم الله ود سب نابت قدم زنبورو خديب كله انت تري ودعا كمي منفسي هي أو زقبر سقاس قلو كايتك مني زن أنا زنقركم قالات منفسين هوت ونين زي أمنو جنا أما أخلكم الله يسوس تم زي أمنو عيانوت مخانم اتزاوت حزاون من مخانو كام مجمر تافليت نبرمو بلوم كا سلازي دماية تخاب سما كبابو يتواهب انت زي كوينوس نابايك مس زخيل يلبون زبالكم بلوم كاب شعو جميرهم بزحات كاب دك مزامرتو ندحري تملسو مسؤون ايكادون ود زامن نايزل عالم هيوت اللاتو بلغويتان دك مزامرتو سلقالاتو እግዚአብሔር استمسገነ ይሁን آمين قال وتسمع لنا دكتور صقاب جناخ ملأت ቅዱስ ጳውሎስ ናብ ሰብ ኤፌሶን ምዕራፍ 2 ካብ ፍቅዲ 4 ስጋብ 19 ስጋብ 20 እያ ዘላስ ክልቲአን ከንብበን ግናኸ እቲ ብምሕረት ሃብታም ዝኾነ ኣምላኽ ምእንቲ እታ ብኣ ዘፍቀረና ዓባይ ፍቅሩ ንዓና በበደልና ሙታት ኮለናስ ምስ ክርስቶስ ሕያዋን ገበረና
ብጸጋ ኢኹም ዝደሓንኩም ምስኡውን ኣተንስኣና ኣብቲ ዝመጽእ ዘመናት ብህያውነቱ እቲ ብሉፅ ሃብቲ ጸግኡ ብክርስቶስ ኢየሱስ ኣበታትና ምእንቲ ክርኤ ኣብ ሰማያት ብክርስቶስ ኢየሱስ ምስኡ ኣቐመጠና ሓደ እኳ ከይምካሕሲ ኣብ ግብሪ ኣይኮነን እሞ ብእምነት ብጸጋ ኢኹም ዝደሓንኩም እዚ ከዓ ውህበት ኣምላኽ እዩ እምበር ካብሃትኩም ኣይኮነን ፍጥራቱ ኢና እሞ ነቲ ኣምላኽ ክንመላለሰሉ ንቐደም ዘዳለዎ ሰናይ ግብሪ ክርስቶስ ኢየሱስ እንተፈጠርና ኢና ስለዚ ከዓ ኣቱም ኣሕዛብ ብስጋ በታ ኢድ ኣብ ስጋ እትገብራ ግዝረት እትበሃል ቀደም ዘይገዘረት ከም እትበሃልኩም ዘክሩ በቲ ዘመን እቲ ብዘይ ክርስቶስ ከም ዝነበርኩም ካብ ሕብረት እስራኤል ፍሉያት ነታ ኺዳን ተስፋውን ኣጋይሽ ትጽቢት ዘይብሎም ኣብዛ ዓለም እዚኣ ብዘይ ኣምላኽ ከም ዝነበርኩም ዘክሩ ሕጂ ግና እቶም ቀደም ርሑቓት ዝነበርኩም ንስኻትኩም ብክርስቶስ ኢየሱስ ብደም ክርስቶስ ተቃረብኩም ንሱ ንዞም ክልተስ ሓደ ዝገበረ እቲ ኣብ መንጎ ዝነበረ ከልካሊ ቆጽሪ እውን ዘፍረሰ ሰላምና እዩ እሞ ብርእሱ ዕርቂ እናገበረ ካብዞም ክልተ ሓደ ሓድሽ ሰብ ምእንቲ ክፍጠር ነቲ ጽልኢ ንሱ ከዓ ሕጊ ትእዛዝ ብስርዓት ብስግኡ ስዒሩ ብመስቀሉን እቲ ጽልኢ ብኡ ቀቲሉ ንክልቲኦም ብሓደ ስጋ ምስ ኣምላኽ ኣተዓረቆም ንክልቴና ብኡ ብሓደ መንፈስ ናብ ኣቦ መእተዊ ስለ ዝኾንና ከዓ ንኣኻትኩም ርሑቓት ዝነበርኩም ምፁእ ሰላም ኣበሰረኩም እቶም ቀረባ ዝነበሩ እውን ሰላም ኣበሰሮም እምበኣርሲ ንስኻትኩም ኣብቲ ኢየሱስ ክርስቶስ ባዕሉ እምኒ ማእዘኑ ዝኾነ መሰረት ነቢያትን ሃዋርያትን እተነደቅኩም ደጊም ደቂ ዓዶም ንቅዱሳን ስድራ ቤቱን ኣምላኽ ኢኹም እምበር ኣጋይስን ወፃተኛታት ኣይኮንኩምን ኣሜን ምዕራፍ 55 ኣሎ ናባይ ዲያቆን ወደይ 55 ካብ 1 ስጋብ 3 ምሕረት እግዚአብሔር ኣቱም ጽማዓት ኩላትኩም ናብ ማያት ንዑ ኣቱም ገንዘብ ዘይብልኩም ከዓ ንዑ ተሻየጡ እሞ ብልዑ እወ ንዑ ብዘይ ገንዘብ ብከምዚ ወይንን ጸባን ተሻየጡ ገንዘብኩም ነቲ እንጌራ ዘይኮነ ጸማእኩም ድማ ነቲ ዘጽገበኩም እተጥፍኡሉስ ስለምንታይ ተጠንቂቕኩም ስምዑኒ ነቲ ዝጸበቐ ከዓ ብልዑ ነፍስኹምን ብጣዕሚ ባህ ክብላ እዩ እዝንኩም ናባይ ጽለው እሞ ናባይ ንዑ ስምዑ ንነፍስኹም ድማ ህይወት ክትረክብ እያ ኣነ እቲ ንዳዊት ዘተስፈኽዎ ነባሪ ጸጋ ዘለዓለማዊ ኺዳን ምሳኻትኩም ከኣቱ እየ ኣሜን ኣሜን ኣለው ተስማዕልና ኣሜን ኣማራዘናት እሺ ራእየ ዮሃንስ ምዕራፍ 22 ቁጥሪ 17 እቲ መንፈስን እታ መርዓትን ንዓይ ይብሉ ኣለዉ እቲ ዝሰምዕ እውን ንዓይ ይበል ዝጸምአ ከዓ ይምጻእ ዝደለየ እውን ማይ ህይወት ክብኾምኡ ይውሰድ ኣሜን ኣለው ኣልና ራይ ስድራ እግዚአብሔር ንሎም ከም ፈቃድ ኣምላኽ ኣብዚ ከኣኽለና እዩ ካብዚ ቀፂልና መዝሙር ኣብ ጉባኤ ናባኹም እሺ መዝሙር ዝዝምረልና ሰብተደየሉ ኣለኹ ቀና ኣዳምነት ንኻልእ ከብድዮም እሺ ናባኺ ኣመስለኒ
تمام يلا شي مرة متمسكن يخون كله سنة حنا نايت آمين مرت جزي ربنا من خاب ربنا حضره آمين الله يدي مريم حدي مريم زخنت حدي مريم كف عدم كثمر عد أملاخي مريم دنجل كل برختي كابخي وزفلفل زتمرت قالت دزبل زيما نعاخي خونا دقويتا ድምፂ ሰላምታኺ ምስ ሰምዓ እዛነይ ጸጋ መንፈስ ቅዱስ መሊኡ መንፈሰይ ብሓጎስ ዘለለ ናይ አብራኸይ ፍረ ኣብ ግዜ እርጋነይ ደስታ ዘበሰረ ኣደ ኣምላኸይ ማርያም ድንግል ኩሉ በረኸተይ ካባኺ ዝፍልፍል ዝተመርፀ ቃላት ደስ ዘብል ዜማ ንዓኺ ይኹን ንኣደ ጎይታ ጭንቀተይ ዓዚዙ ሕፍረት ተሸፊነ ወይነይ ተወዲኡ ዝቐድሖ ሲኢነ ወላዲተ ኣምላኽ ሽግረይ ርኢኺ በረኸት ይብክኒ ካብ ፍቁር ወድኺ ኣደ ኣምላኸይ ማርያም ድንግል ኩሉ በረኸተይ ካባኺ ዝፍልፍል ዝተመርፀ ቃላት ደስ ዘብል ዜማ ንዓኺ ይኹን ንኣደ ጎይታ ትኹሉ ዝኽእል ንዓኺ ብሂጉ ኣባኺ ሓደረ ካብ ሰማይ ወሪዱ ብሰንኪ በደለይ ዝተዓጽወ ገነት ዳግማይ ተኸፊቱ ወሊድክለይ ህይወት ኣደ ኣምላኸይ ማርያም ድንግል ኩሉ በረኸተይ ካባኺ ዝፍልፍል ዝተመርፀ ቃላት ደስ ዘብል ዜማ ንዓኺ ይኹን ንኣደ ጎይታ ከም ኣሕዛብ ኣይኮንኩን ክብርኺ ዝኽሕድ ብድሌተ እየ ንዓኺ ዝሰግድ ልዕሊ ፍጡራን ትሕቲ ፈጣሪ ኣደ ጎይታይ ማርያም ሙሉእ ጸጋኺ ኣደ ኣምላኸይ ማርያም ድንግል ኩሉ በረኸተይ ካባኺ ዝፍልፍል ዝተመርፀ ቃላት ደስ ዘብል ዜማ ንዓኺ ይኹን ንኣደ ጎይታ ኣሜን ኣነለይ ኣማትካት ካልኦት ዝማሬ ኣምላኽ የስማዓልና ኣደ ኣምላኸይ ማርያም ድንግል ኩሉ በረኸተይ ካባኺ ዝፍልፍል ዝተመርፀ ቃላት ደስ ዘብል ዜማ ንዓኺ ይኹን ንኣደ ጎይታ እናበለት ክዝምረልና ፀኒሓ እቲ ቀፂሉ ዝነበረ ከዓ ከምቲ ክንሰምዖ ፀናሕና ነዛ ኣዝማች ዝገልፅ ወይ ዘብርህ እዩ እቲ ኩሉ በረኸት እቲ ኩሉ ነገር ካብ ጎይታ ከም ተምፀልና ብድንግል ማርያም ኣቢልና ከም ንረኽቦ ክንሰግደላ ከነኽብራ ክንውድሳ ከም ዝግብአና እዩ እዚ መዝሙር ክትሕብረና ፀኒሓ እታ መዝሙር ቴንኪዩ ዝማሬ ኣምላኽ የስማዓልና ማማ ትርሓስ እሺ ብዛዕባ እዛ መዝሙር እዚኣ ኣስተንትኖ ዘለና ናባኹም ዲያቆን ይክፍትን ዶ ንእሽተይ ምናልባት ሰማዕቲ ኮይና ምሳ እሺ ማማ ረዘን
ኣብ ሉቃስ ምዕራፍ 1 ካብ ቁጥሪ 46 ማለት እያ ጸሎት ምስጋና ኣይኮነትን ማርያም ንኤልሳቤጥ ከም ዝበፅሐታ 39 هو ساسان جعتن الشيء እቲ ቅነቲ ማርያም ተንስአት ተቀላጢፋ ድማ ንዝባን ይሁዳ ናብ ሓንቲ ዓባይ ደየበት ናብ ቤት ዘካርያስ ኣትያ ከዓ ንኤልሳቤጥ ሰላም በለታ ኮነ ድማ ኤልሳቤጥ ቃል ሰላምታ ማርያም ሰምዐት እቲ ህፃን ኣብ ከብዳ ተሰራሰረ ኤልሳቤጥ ድማ መንፈስ ቅዱስ መልኣ ሞርት ገልጻ ናይ 43 ያ ምስለኒ ኣደ ጎይታይ ናባይ ክትመፂ እዚ ካበይ ኮነለይ ምሳሌ تتححس كوينة سمعتني قلت هو تخيل يا معناته عدينا إلسابيت قدمي تفلتني يعني را ولا حنت تفلتو أي نبران سمعت بالله نقول تاسني ساخن دلا قد محجي تفلتني يعني را جبريل مسابة سارة دنجل مريم ودكتور ولد مخانا مستنقرا نبي إلسابيت مسكدت منفس قدوسين إلسابيت ززار بعد الله مالتي عد قويتاي نابي كتمتي كابي كون اللي بمبال أزيا لعل تبلا مالتي بعد ما ساعة تبلت جن هتسان كنسا قال 15 عامت كنسا نسخن أباي كتمتس كابي كون اللي عدو قويتا إلا لعل كتبلا خبر كتبا عدو قويتا النابلت كا ختم موقسا خلا نرئي سلازي تبغت يا زات تغسكيات اسمع مارزنت قالي وتسمع لنا ماشي قالو توساخي تمزخن سمعت صنحنا بزعبان هاي دنقل ماريامين نيراتا مزمور زي تمرت قالات دس زبل زيما نعاخي يخون نعد قويتا إلا غزمرلنا تصنيحة مشينا باهمي صدر أملاح أبزا ما مرزنا دي تغسطا تغسي وانجيل لوكاس معرف حدا عبتا قلت 4 شعات انت ياتبل إنه كاب حج ولدو كاب حجي كلهم ولدو بتسأتي كبلون يوم إذا مزمور دمان دنقل مارام بتسأتي الدستي عد قويتا النابلت التودس يامو وانجيل لوكاس معرف حدا قلت 4 شعاتن إنه كاب حجي كلهم ولدو بتسأتي كبلون يوم تبل الله تنا ماشي قالو توساخي هاي سمعنا عندي نازا مزمور سمعنا أنا دياكوناي ماشي ماما ترحس تنببلنا دوتا سالسيتي بيت يا مسلني كابو دخي إلا تبل اشتي أر سالستنا أبتخليت وي شنكتي عزيزو أنا وين كأتخليت خبلامو دمت سلام تخي مس سمع زاني تقى منفس قدوس ملي منفسي بحقوس زللني أبرخي فرا أب جزي أرجاني دستا زبسرة هيا حنت خاد شنكتي عزيزو حفرة تشفنه ويني توديو زقد حسينه ولا ريت أملاخ شجري ريخي برغت يبكني كفو ولدخي
ቴንኪዩ እዚኣ የደልየ ብዛዕባ እዚኣ እንታይ ንዝክር ስድራ መድሃኒ ዓለም أنا نقلنا እንታይ دي ሓፍተና ገሊላ ትማል ሰንበት ዝተነበበን ዝተማሃርናዮን ሓቀይ كان زقلينا ክንደያ ነይራ ምዕራፍ ክንደያ ነይራ ናይ ትማል ሰንበት ወንጌልና ዝነበረት يعني ትማሊ ነበርና ናብ ቤተ ክርስቲያን ኣበይ መርጌታ እውን ብዛዕባ ምሂሮም ነይሮም ምሽ ወንጌል ዮሃንስ ምዕራፍ ክንደያ ነይራ ምዕራፍ 2 ሓቀይ ወንጌል ዮሃንስ ምዕራፍ 2 ኣብ ቁፅሪ 1 እያ ነይራ ክሳብ 11 እሺ ንዝዘመርኪ ዝማሬ መላእክት የስማዓልና ንኩላትና ዲያቆን ሽማማ ህይወት ምስኣ ፍርሓስ ሓፍተይ ብጣዕሚ ፅቡቅ መዝሙር ቴንኪዩ ንስኣ ትኸይዲ ለሲ ክብላ ዶ ኣይብላን ኢለ ተጠራጢረ ግን ክብላ እሞ ተዘይኮይነት ኣይኮነትን ትብልኒ ፍሬነት ሉቃስ 46 ስጋዕ 47 ብሓንሳብ እየን ዘለዋ ማርያም ሉቃስ ምዕራፍ 1 ምሽ هو معرف حالي قصر 46 ساعة 49 اوكي مريم دما بلت نفسي نزقا بهير تعبيو منفسي كعب أملاق بتي مدحانيي باهي يبلو وردت باريو سلزرعاي بتي حيال عابي نقر غيرو لي أمو سمو قدسيو إنه خاف حجي خلهم ولدو بسيتي خبلوني يوم عليه وتسمع لنا تخكل أنا قاس حدا أو 46 أو 49 يكون ودي أنا خذي أفتنا ده شما ما بري هانس كلته هذا سك 4 هذا سك 4 شيء حتى سلسيت مع الفقاء أبني كان ناي قليلا مر أخوني هديسس أبونا بره يسوس مستك مزامر تتمنى تمرأت عدمي وين مستود أدي يسوس وين إنبت يقول من بلد يسوس ما أتي سبيتي مسخي أنت يعلني يجي كنا أيوة حلا أنا تم أتأكد من السود بلكم ترى كذا الصلاة ودك الشيء هو شال شيء أو خمس سرعات متصراي أيهود شتشت أجانا إمني تخليل نبرة إتي أجانا تلفت ويني ثلاثة زنجريزي دبؤ أيو يسنا زي أجانا إزماي ملؤوا بلام أفنا أفك أملؤوا شعو حجي قد هو أمنا بدس تدلو بل نستطيع أوصل آمين قال وتسمع لنا أبقانا زقليلا ጎይታኣን ንወዳን ወይ ንበሪ የብሎምን ምስ በለቶ ጎይታ ኢየሱስ ክርስቶስ ከዓ ነቲ ኣጋነ ማይ ምልእ ወይሉ ናብ ወይኒ ከም ዝቀይርሎም ንሳ መዝሙር ትኸይድያ ቃል ህይወት ተስማዕልና ማማ በረይ ራይ ካብዚ ቀፂልና ነዚ ዝነበረና ናይ ሎሚ ንባብ ሃይማኖት ኣበው ኣስተንትኖ ክህልወና ካብዚ ቀፂሉ ናባኹም ከብለኩም እየ ቁፅሪ ክንዲዚኣ ኣውፀለይ በሉኒ ታኻ ተስተንትንዋ እትደልዩ ቁፅሪ ኣብ ስክሪን ክገብረልኩም እየ ዳንበብኩም ከተስተንትን እኩል ግዜ ስለ ዘለና እንታይ ተማሂርና ሎሚ እንታይ ኣስተንቲና እንታይ ሰሚዕና ሎሚ ፍሉይ ነገር ቅድሚ ሕጂ ደይንፈልጦ ነበርና ወይ እውን ዝበርሀልና ደስተንተናዮ
ደይተረድአና እንተሃሊኻ ኣቦታት ኣብ መንጎና ስለ ዘለው ዝኾነ ሕቶት ኣለናኻ ንኣቦታት ንሕተታ ወላ እውን ቁፅሪ ከይጠቐስና ብሓፈሻ ናይ ሎሚ ከምዝን ተማሂረ ክንብል ንኽእል ኢና ንኽፍትም ዲያቆን ሓዊ ሽማማ ህይወት ይሽተካ ዝተንተም ኳሲ ኣብዛና ዮሃንስ ምን ይንቢብዋታ ኣብቲ ነቢ መረጌታ መንቢቦማ ዮሃንስ ኣይነት እያ ነይራሞ ምዕራፍ 6 ኣብታ ምዕራፍ 6 ድያ ወንጌል ዮሃንስ ወንጌል ዮሃንስ ከነስታ ነዋ ሓብሊ መረጌታ የንብብዋ ዮሃንስ ያዋ ምዕራፍ 6 ስጋዕ ኩላ ክንሪኣ ከለና ሲ ብጣዕሚ ኣስተንቲነ እያ ነይራ ሓቂ ማቲሲ ኣቦታትና እንታይ ብሉናስ ኩሉ ግዜ ኣክቹዋሊ ኣበይ መርአ ኩሎም ኣቦታትና ብዚኣ ብዙሕ ግዜ እዮም ዝምህሩና እቲ ከስተንትና ከሎ ከንብባ ከለኹስ ናይ ብሓቂ ክስታይ ጌራትኒ ኣበይ መርጌታ እውን ሓደ መዓልቲ ክሊኒንግ ክንገብር ከለና ቸርች ነይርና ሰባት ክሊን ክንገብር ኢልና ኦርጋናይዝ ኮይንና መፂናስ ወዲናስ ኩሉ ግዜ ምሳና ንዕስቲ ሻሂ ዝተገለብሉ ናይ ምእንትን ክምህሩና ኢሎም ሕጂ ኩልክንሲ እንታይ ኮንኪ ንክን ቤተክርስትያን ዘይትመፃ ኢሎምና ኣነ ሽዑ ጋን ኣትኒ ቤተክርስትያን ስለንመፅኢና እኮ ክሊን ክንገብር መፂና ኢለዮም ኖኖ ኩልክን ኣይትመፃን ኢኽን ኢሎም ንሓደ 6 ኢና ነርና ዳሕራይ በስተ ኩልክና ዝተፋጣጢርና ክስታይ ኮይንና ሕጂ ዳሕራይ ግን ሓንቲ ሂወት ጥራይ ቤተክርስትያን ትመፅእ ውጭ ናይ ቁርባን ምስ ኣብ ኣምላኽ ሳይቀረብካን ማለት እዩ ቤተክርስትያን እታ ዝብልዋ ከዓ ቤተክርስትያን ኣቲኻስ ስጉን ዶም ክትወስድ ሕጂ እዛ ዘንበዋስ ኩላ ንዓኣ ትገልፅ እያ ብጣዕሚ ክስታይ ገይሩን እሞ ናይ ብሓቂ እዚኣሲ ብጣዕሚ ክስታይ ገይራትኒ ኩላ ታብኣ ዘላሲ ብዘይ ንሱስ ምስ ኣምላኽ የለናን ማለት ብሓፃር በኣ ከማይ ኣስተንቲና እያ እሞ እታ ትቕስስ ናይ ብሓቂ ክስታይ ገይራትኒ ፀኒሓ ምስታ ኩላ ዝምህሩናሲ ናይ ሓቂ ክስታይ ገይረ እያ ፀኒሖሞ ንሳ ክስተንትና እዩ ቴንክ ኣሜን ቃል ህይወት ተስምዓልና ኣባይ ኣስተንቱና እያ ምክንያቱ ናይዚ ኩሉ ምምልላስናን ምግልጋልናን እቲ ማሕተም መወዳእታ ቅዱስ ቁርባን እዩ ወላዝ ናይ ሎሚ ንባብና እውን እቲ ቃል ንዓና ንምድሓንና ኢሉ ከም ዝመፀ ምስ ስጋ ከም ዝተዋሃደ እሞ ከዓ እንኩመ ብልዑ ተባሂልና ከዓ ተዋሂብና ማለት እዩ እቲ ንበልዖ ከዓ እቲ ስጋ እንደምናይ ጎይታ እቲ መለኮት ምስ ስጋ ተዋሃሂዱ ዝተዋህበና ምዃኑ ስጋ በይኑ ከም ዘይኮነ መለኮት ዝተዋሃሃዶ ቃልን ስጋን ዝተዋሃሃዶ ምዃኑ እዩ ነይሩ ናይ ሎሚ ትምህርትና እውን ቴንኪዩ ፅቡቅ ኣስተንትኖ ቃል ህይወት ተስምዓልና ወንጌል ዮሃንስ ምዕራፍ 6 ካብ 27 ክሳብ 64 ብሓቂ እያ ትነግረካ እታ ኣብ መፂኻ ኣቲኻስ ዋላ ሓንቲ ዳርጋ ዘይመፃኹም እዮም ዝብሉና ኣቦታትና ዊ እሞ ብጣዕሚ ናይ ብሓቂ ዝገርም እቲ ባይብልሲ ይነግረና ኣሎ ኢለ እየ እስቲ ናይ ኣቦታትናስ ባዕልና ከዓ ነንብቦ ኣለና ተመስገን መድኃኒዓለም ኣሜን እሺ ካልኦት እንታይ ተማሂርና ሎሚ እንታይ ሒዝና እንታይ ከነካፍል ንኽእል ንሰባት ሎሚ ከምዝን ተማሂረ ክንብል ካብ ዘስተንተንክፎ ብኩሉ ንባባት ደጋጊምና ክነንብቦ ከለና ሲ እቲ ኩሉ ንረኽቦ ሲ ብፀጉኡ ዳ እምበር በቲ ናትና ግብሪ ከም ዘይኮነ እቲ ናቱ ፀጋ ከም ዝኾነ ንኩሉ ዘርእየና እሞ ናብ ኣምላኽ እንተቐሪብናዮ ከዓ እቲ ፀግኡ ከም ዝበዝሓልና ኮይኑ ተሰሚዕኒ እሞ ንሳይ ኩለን ንባባት ክንበባ ከለዋሲ ብዛዕባኡ ዝገልፅ ኮይኑ ተሰሚዕኒ ኣሜን ቃል ህይወት ተስምዓልና ኣቡና ዶክተር ፅጋብ ንሕና ብዝገበርናዮ ግብሪ ፅድቂ ንሕና ብዝጎየናዮ ደይኮነ ሲ
أملاخنا بمحرته بتصقو كل نجار ذهبنا مخانو خابنا نبلا منهم كم زي بلنا أملاخ كنسو فتارخ نسو كاب سمايات زأكل وريدو كساب موت تحتي لتعزيزو ذهبنا هيوت ذهبنا محرت ذهبنا مسجار ፍጹም ጸጋን ሙሉእ ጸጋን ምዃንዩ ሓውና ዶክተር ጽጋብ ከስተንተነልና ጸኒሑ ደጊመ ቃለ ሕይወት ተስማዕልና እሺ ካልኦት ግዜና ክንጥቀመላ مثلا 7 دقائق ጥራይ እንደልባና ምስ ጸሎት ምስ ገለ ኩሉም ላ ካልኦት ክሳብ ተሓስቡ ኣነኒ ሸይ ክብል ኣብዛ ይቕሬታ ማትረሓስወሉ እሺ ኣብታ 38 ኣብታ ክፍሊ 9 ኣብታ 38 ሲ ቆረብ ከተብራሃልና ዶ እቲ ብህላዊኡ መከራ ዘይቀረቦ ንስኩነሱ መከራ ተቀበለ ቤተሰብ ዝኾነሉ ስጋ ደኣ መከራ ተቀበለ እምበር በቲ ቀደም ዝነበሩ ባህሪኡ መከራ ኣይተቀበለን ክብል ከሎ ስንዓና ክድሕን ኢሉ ስጋና ስለዝለበሰ ዲ መከራ ተቀቢሉ ደሎ ዕሪኻ ተኣሽሙ ግበረለይ ምግላፅ ቅሩ እሺ ትክክል ካብዛ 38 ትሒዛ ከምኡ ዳበለት እንድያ ትኸይድ ወላ እታ ንኸስተንትና ዳሓሰብኩ 44 መዚኣ ተመሳሳሊት እያ እግዚኣብሔር ብመለኮቱ ብህላዊኡ በቲ መለኮታዊ ባህሪኡ መከራ ክቕበል ኣይክእልኒ መከራ ኣይቀርቦኒ ሞት ኣይቀርቦኒ ሕማም ኣይቀርቦኒ ስቃይ ኣይቀርቦኒ መለኮት መለኮት እዩ ግና ንዓና ንምድሓን ሰብ ስለ ዝኾነ በቲ ዝለበሶ ስጋ በቲ ሰብ ዝኾኖ እዩ መከራ ተቐቢሉ እምበር በቲ ቀደም ዝነበሮ ባህሪኡ በቲ መለኮታዊ ባህሪኡ በቲ ኣምላኽነት ኣምላኻዊ ባህሪኡ ቡ ይኮነን መከራ ተቐቢሉ ይድብል ኣሎ እንታይ ደኣ ንዓና ንምድሓን ኢሉ እቲ ሰማይን ምድርን ዝፈጠረ እግዚኣብሔር እቲ ቃል መፂ ምስ ስጋ ተዋሂዱ ፍጹም ኣምላኽ ፍጹም ሰብ ምስ ኮነ በዚ እዩ መከራ ተቐቢሉ እምበር በቲ ቀደም ዝነበሮ ባህሪኡ መከራ ኣይተቐበለን እያ ትብል ኣላ እንታይ ማለት እዩ መለኮት በይኑ በቲ ናይ ቀደም ባህሪኡ መከራ ኣይተቐበለን እንታይ ደኣ ስጋ ለቢስ እዩ መከራ ተቐቢሉ በቲ ስጋ እዩ ድብል ደሎ እታ 44 ምስኣት ማሳሰል ናብኣ ክሓልፍ እየ ንዓየ ክስተንትን ሓሲበ ነይረ እንታይ ትብል እግዚኣብሔር ቃል ነስተውዕል እግዚአብሔር ቃል ሰብ ንምድሓን ብስጋ ሰብ መከራ ክቕበል ፈተወ ሕጅብ እዚኣ ንምንታይ እዩ እግዚአብሔር ቃል ኢሉ ዘነፅራ ደሎ ኣብ ወልድ መንፈስ ቅዱስ ንብል ኢና ኣብ ውዳሴ ማርያም ናይ ሐሙስ ኣሃዱ ዘእም ቅድስት ስላሴ ርእዮ ትህትናነ ሓደ ካብ ቅድስት ስላሴ ናትና ትሕትና ርእዩ ናትና ትሑትነት ርእዩ ንዓና ንምድሓን ካብ ሰማይ ወሪዱ ስጋ ለቢሱ ይብል ስለዚ ኣብ ወልድ መንፈስ ቅዱስ ንብል ኢና ወልድ እዩ ስጋ ለቢሱ እግዚአብሔር ቃል እዩ ስጋ ለቢሱ ኣብ ስጋ ይለበሰን መንፈስ ቅዱስ ስጋ ይለበሰን እንታይ ደኣ እግዚአብሔር ቃል ወይ ድማ ወልድ እዩ ስጋ ለቢሱ ሰብ ንምድሓን ብስጋ ሰብ መከራ ክቕበል ፈተወ መን እግዚአብሔር ቃል ኣብቲ ትምህርቲ ምስጢረ ስጋዊ ክንመሃር ከለና ናይ መን ስጋ ትበልዕ ክንበሃል ከለና እንታይ ኢልና ኢና ንምልስ ናይ እግዚአብሔር ወልድ ናይ እግዚአብሔር አብን ናይ እግዚአብሔር መንፈስ ቅዱስን ከንታይ ኮይና ዘይንበልዕ ምስ በለ ተሓታተ ከዓ ስጋ ስለ ዘይለበሱ እግዚአብሔር አብን እግዚአብሔር መንፈስ ቅዱስን ስጋ ይለበሱን እግዚአብሔር ወልድ ሓደ ካብ ቅድስት ስላሴ እግዚአብሔር ቃል ኑሲ ስጋ ለቢሱ ከምቲ ኣብ ወንጌል ዮሐንስ ብዙሕ ግዜ ዝንበብ ቃል ስጋ ኾነ እቲ እግዚአብሔር ቃል እዩ መፂው ስጋ ለቢሱ ስለዚ እግዚአብሔር ቃል ሰብ ንምድሓን ብስጋ ሰብ መከራ ክቕበል ፈተወ ብህላዊ መለኮቱ ግና መከራ ኣይቅበለን እዩ ወመለኮት መከራ ክቕበል
ኣይክእልኒ መለኮት ኣይትንከፍ ኣይጭበጥ ኣይደሰስ ኣይረአይኒዩ ኣይትንከፍኒ ኣይደሰስኒዩ መከራ ክቕበል ክሓምም ክመውት ኣይክእልኒ እግዚአብሔር ቃል ኢሉ ሽዑ ብተዋህዶ መከራ ምእንቲ ክቕበል ምስቲ ዝሓምም ስጋ ሓደ ክሳዕ ዝኸውን ትሕት በለ እቲ እግዚአብሔር ቃል ግን ብተዋህዶ ምስ ስጋ ብምውህሃድ ምስ ስጋ ሓደ ብምዃን ቃልን ስጋን ብምውህሃድ መከራ ምእንቲ ክቕበል ምስ ስጋ ተዋሃሂዱ መከራ ምእንቲ ክቕበል ምስቲ ዝሓምም ስጋ ምክንያቱ መለኮት ስለ ዘይሓምም ምስቲ ዝሓምም ስጋ መለኮት ስለ ዘይመውት ምስቲ ዝመውት ስጋ መለኮት መከራ ስለ ዘይረክብ ምስቲ መከራ ዝቕበል ስጋ ሓደ ክሳዕ ዝኸውን ፍጹም ተዋሃሂዱ ሓደ ይኮይኑ ክሳብ ክንድዚ ትሕት በለ ስለዚ እንታይ ንምባል እየ መለኮት ኣይትንከፍኒ ኣይቅረብኒ መከራ ክቕበል ኣይክእልኒዩ ምስ ስጋ ተዋሃሂዱ ግን መከራ ተቐቢሉ እቲ መለኮት ምስ ስጋ ተዋሃሂዱ ናይ ስጋ ባህሪ ገንዘቡ ስለ ዝገበሮ እቲ ዘይመውት ሞተ እቲ ዘይሓምም ብስጋ ሓመመ እቲ ዘይመውት ብስጋ ሞተ ንብል ማለት እዩ እዚኣ ከስተንትና ደልየ ኣብዚ ኣግኝታይ ክብል ደሊ መለኮት ምስ ስጋ ተዋሃሂዱ ነይሩ ግን ኣይተፈለየን ምንም እኳ መለኮት ዘይትንከፍ ዘይቅረብ ዘይመውት ዘይሓምም እንተኾነ ስጋ ክግረፍ ስጋ ክመውት ስጋ ክሳቐ ስጋ መከራ ክቕበል ከሎ እቲ መለኮት ድማ ብምልኣት ምስኡ ተዋሃሂዱ ነይሩ ከም ቅፅበት ዓይኒ እውን ኣይፍለይኒ ማለት እዩ ካብቲ ስጋ ግን መለኮት ስለ ዘይትንከፍ ስጋ ክግረፍ ከሎ መለኮት ግን ኣይህረምኒ ማለት እዩ ምክንያቱ መለኮት ረቂቂ ክትንከፍ ክህረሙን ኣይከኣልኒ ማለት እዩ ግን ኣብ ስጋ ብምልኣት ተዋሃሂዱ ነይሩ ማለት እዩ ስለዚ እንታይ ንብል እቲ ዘይመውት ብስጋ ሞተ እቲ ዘይሓምም ብስጋ ሓመመ ንብል ስለምንታይ ምስኡ ስለ ዝተዋሃሃደ ሓደ ክሳዕ ዝኸውን ምስኡ ትሕት ስለ ዝበለ ማለት እዩ እዚኣ ከስተንትና ደልየ I hope ማማ ትርሓስ ምዚኣ ተመሳሳሊት እያ ሓተት ከያ ሕቶ ተመሊሳት ከውን ተስፋ ገብር ኣብ መንጎ ቃልወት የስማዓና አሜን እሺ ኣስተንትኖን ኣባኹም 4 ደቂቃ ተሪፋ ደላ ንሓደ ክልተ ዓድል ክህብ ሞ ናብ ቦታት ክሕልፈኩም 10 ደቂቃ ተሪፍና ኣሎ ቅሬታ الو تاكم ወየ እሺ ኣነ ከዓኒ ቁርብተይ ብዚኣስ ናይ ማቴዎስ ቁጥሪ 18 ኣብ ምዕራፍ 18 ኣብ 19 ንስጋ 20 ዘላሲ 18 ምዕራፍ 18 ቁጥሪ 19 ንሳ ማሓንሳ ኣሎ ኣዋ እቲ ኣምላኽ ናይ ብሓቂ ዝብሎ ኩሉ ሲ የስተንትነካ ንሕና ቁሩብ ካባይ ጀሚርካ ሸለልትነት ኣሎ ኣይ ሰማዕን እንደኸውን ናተይ ስቕልካ እንዳበልና ሸለል ንብሎ ግን ኣብ ቅድሚ ኣምላኽ ሸለል ምባል ከምዘየለ ኣብ ንጥልየሉ ሰዓት ብሕብረት ኮይንካ ድዩ ወይ ክልተ ኮይንካ ወይ ሰለስተ ኮይንካ ብፅልየሉ ሲ ኣምላኽ ከም ዘይንዕቁ ከም ዝሰማዓካ ትገብሮ ኩሉ ሲ ንሕና ብሸለትና ዘይኮነ ሲ ጠጠው ኢልና ንፀሎት ክንትስእ ከለና ኣብ ቅድሚ እግዚኣብሔር ኣምላኽ ንጥል ከም ዘለና
نعودلنا تطون بالكم لنا كنستوعب كم زلنا مونيات حدا جزء كم لمدن وسطو مثلا خمسة صلتي ولا حبرت بتغرسيان لسي عتي خاطر عيت وقت كتستوعب عيت خلينها تراي كيد بتحي نبل كابا يجنبر كمالتي كي سمع خاتمة تقول ساعات اللو ويقلق تبل جن السوس جيجا خمس خونه أزجابير أملاح كم زي نعقون حنت كمان تطويل كاسيت لما نخلصي أبقى ما أملاح كله تاش خمس اللو وتخمس اللو بالي خمس اللو يعتبر المستخدم اللي ممكن سبعة مستمسكين بقولت كي مرة آمين ما ترحس ثانكيو قالي وتسمع لنا وحابيرنا خنصلخ لنا أزيو طقم خمس اللو كلتا ويسلسة ويون كون لعل بسمي أبتأكلكم له ما أنت تسامع معكم أنا ما أكلكم على الخز ولا ناي تحاري دخام تحاري دقفو ناي حبار صلوت أزي دقافن تدقاقيفكا دقبر عابي برخد دلو عابي تقم دلو صلت مقاني أخسستن تنرلان صنيحا قالي وتسمع لنا وانجيل ماتيوس مراف 10 شمونتا خب 10 شعاتك 7 سرا رايم بار نابو بوتات كبلوكم يس دراك زابير مسكي زينا هنكيد 10 شد شرقاء قالوا أنا نابو بوتات ينتا قيلة بولونا الهوت يسمع لنا لحانتي قال معدانا لوت صلوت مع صوص لزلس نابو بوتات لحن وريها بالليل يكون نبزع عبيه ما أرجع كهنت كأيب كأخر مين بنانا نايت أفيكم زغنكم قال دعبلنا قرب الراي كبرنا أملاخ يقول ماشي أبونا غادا عم بدهريم كمل يبلي نخبلي لي أنا سن بعري كم حرق يزول لخو نخبلي لي غني لي نوع خبلي ما زيادة እግዚአብሔር መስገን ዓባይ ኣስተንትነዩ ገና ከመለኮት ብህላዊ መከራ ተቀበል ኣይንብልን እቲ ንሰብ ሕያዋይ ዝኾነ እግዚአብሔር ብዘይ ምርመር ግብሪ ኣቦታት ቤተክርስትያን ኣብዚ ሃይማኖት እንታይ የሚለሞ ዘለው ሶበሰ ሞኦ በኃይል መዋኢት እምኢኮነ መንክር ይብል እግዚአብሔር ንዲያብሎስ በአምላኻዊ ስልጣኑ በአምላኻዊ ኃይሉ ሲዒርዎ እንደዝኸውን ነይሩ መንክር ወይ ከዓ ድንቂ ኣይምተባህለን ምክንያቱ ክገልጽዎ ከለው አኮ መንክር እመብኦ ሃያል ለድኩም መንክርሰ እመምኦ ድኩም ለሃያል ወሰበሰ ሞኦ በኃይል መዋኢት እምኢኮነ መንክረይ ሓያል ንድኹም ክስዕሮ ከሎ ድንቂ ኣይበሃልን እዩ ድኹም ንሓያል ክስዕሮ ከሎ ኣምላኽ ከዓ ንዲያብሎስ መለኮታዊ ሓይል እንተዝስዕርዎ ፈጣሪ ንፍጡር ክስዕሮ ባህሪ እዩ በቲ ካባና ዝለበሱ ካብ ኣዴና ቅድስት ድንግል ማርያም ካብ ስጋኣ ስጋ ካብ ነፍሳ ነፍሲ ዝወሰዶ ምስ መለኮት ዘወሃዶ ባህሪ ብሰብኣዊ ባህሪ እዩ ንዲያብሎስ ስዒርዎ ዋጋ ውርደት ናይ ኣዳም ተዋሪዱ ዋጋ ማእሰርቲ ናይ ኣዳም ተኣሲሩ ዋጋ ሞት ናይ ኣዳም ሞይቱ ዋጋ ከፊሉ ዋድሒኑና እዩ ስለዚ ከዓ እዩ እቲ ነቲ ምድሓን ነቲ ዝተቐበሎ መከራ ኣቦታት ቤተክርስትያን ብከም ዝገሮም ገልጽዎ ስለምንታይ እግዚአብሔር እንዲሁ ከይተወልደ ከይተሰቕለ መከራ ከይተቐበለ ሳኡ ከሎ ይኹን ኢሉሲ ከድሕኖ ይኽእል እንዲና ኣዳም ንዘሩን እግዚአብሔር ከድሕኖ ይኽእል ግን እግዚአብሔር ሓቀኛ ፈራዲ በባህሪው እግዚአብሔር ሲ ሓቀኛ ፈራዲ እዩ በቲ ዝሰፈርኩምሉ መስፈርቲ ክሰፍረልኩም እየ ስለዝብል ሰይጣን ኣብ ስጋ ከይሲ ተሰዊሩ ነቦና ኣዳምን ነዴና ሔዋንን ስለዘድሓኖም ልክዕ በታ ዲያብሎስ ዝመፀላ መገዲ ገይሩ ኣብ ስጋ ሰብ ተሰዊሩ ስተራ ሰብ መሲሉ እዩ ስዒርዎ እዩ ስለዚ ቅዱሳን ኣቦታትና ኣብዚ ሃይማኖት ኣበው ሒዝዎ ዘሎት መሰረት እምነትና ዝኾነ
ካብቲ ዓለም ንምፍጣር ዝተጠቕመሉ ጥበቡ ዓለም ንምድሓን ዝተጠቕመሉ ጥበቡ ይዓቢ እዩ ስለዚ ከዓ ሐዋርያ ቅዱስ ጳውሎስ ንሕናስ እቲ ንኣይሁድ ዕንቅፋት ንኣህዛብ ከዓ ዕሽነት ዝኾነ ዝተሰቕለ ክርስቶስ ንሰብኽ ኣለና ኩሉ ግዜ ኣብ ጸሎት ሃይማኖት ኣቐሚጦሞ ዘለዉ ከዓ ነቲ ዝተገብረልና ዋጋ ንኽንዝክር መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ ሳልሳይ መዓልቲ ካብ ሙታን ተፈልዩ ተንስአ ብኽብሪ ንሰማያት ዓረገ ከም ብሓድሽ ከዓ ክመጽእ ኢሉ ተስፋ ክርስትናና እሞ ከይ ምስቲ ግዜና ክንከይድ ብሓቂ እቲ ድንቂ ዝገብሮ ናይ ተሰጋውነት ክርስቶስ ካብ ጸቢብ ማሕደር ኣብ ጸቢብ ማሕፀን ምዕቋሩ ኣብ መብልዕ ማል ምድቃሱ በዚ ጀሚሩ እቲ ዝተኸፍለልና ዋጋ ውርደትና ዝኸፈለ ዋጋ ሓቀኛ ኣምላኽ ሓቀኛ ፈራዲ ስለ ዝኾነ ብመለኮታዊ ሓይሉ ዘይኮነስ በቲ ተሰገወ ስጋ በቲ ተዋህዶነት ኢኑ ሰይጣን ስዒርዎ ስለዚ ከዓ እዩ መከራ መስቀል ኣገዳሲ ዝኸውን እዩ ስለዚ በቲ ንሱ ዝኸዶ ክንከይድ ከዓ መስቀለይ ፀይሩ ኣብ ፀፅባሕ ዘይስዕበኒ ንዓይ ኣይበቅዕን እዩ ዝብል ስለዚ ተፈቅደለይ ብልቢ የመስግን ስለ ቃላቱ እግዚአብሔር ዝተመስገነ ይሁን ሰሚዕና ክንገብር ገርና ክንጸደቅካ ምሕረት እግዚአብሔር ኣምላኽናን ጸሎት ኩሎም ቅዱሳን ኣቦታትናን ምስ ኩላህና ይሁን أبونا بملك سلامنا بخيمي قالي وتسمع لنا ينتا حراي كبرنا مسكانا أملاخ يكون بنا باي مرجتا همون ديكون حونا قالي وتسمع لنا مزمور زمركي حفتنا ترحاس بتاهم كلهم نتتوهبكم تقصتات بمنباب نتات تزمرت مزمور وين بتقصيه حسابكم مقلاص كابدخن مهارو زمسنا معرفون زي تردعكم دستنتنكمو زي تردعكم دمان كلنا زخون بحطو ملكة تقريبكم أبزقوا بعزي زمسكم كلكم እግዚአብሔር ዘመን አገልግሎትኩም ይባርኽ ኣብታ ክፍሊ ትሽዓተ ቁፅሪ 37 እቲ ስጋ ዘይነበሮ ቃል ብዘይ ምልዋጥ ስጋ ሰብ ተዋሃደ እቲ ጥንቲ ዘይብሉ ቃል بكل فصم كنسو بسجا ببن اشتو عباية اتسجا زينا وراك ألسي بزي ملوات بزي مقيار مسجان تايكونه توهاده اتت انتي زي بلوك قال بكل فصم كنسو بسجا ببن اشتو عباية مغنياتو اتقال سجا زخوانه قويتانان أملاخنان مدحنينان إيسوس كريستوس انتي يبولون كابزيو إلنا نقصرو يبلنان إذا حجي بفرنجي كلتشحن 15 بقئز دما كلتشحن 17 إلنا النقصرو نتي سقاو لداتو نتي كابدينا قدس رنجل مريم زتولدو دا أمبر نتنات انتهى اللاويئو نتي ملكوت النتو جن كابز عمت زي أبز أوان زي إلنا نوسنا له ويزفلت أون ولا حدا
يلبون اتقال بكل فتصم كنسو بسجا ببن اشتو عبيه ابزي زحلفه ابغزي طمقت ابتي قداسيه ديسقروس انسسوا جهاده واسر اي كمسب ببهق لهقه بسلاسا كرمت بيردانوس تطمقه دبلالو بجهاد تملالسه كمسب ترأيه ببن اشتو عبيه اب 30 عمد دما اب يردانوس تطمقه اب تطقسي اب ازلا وانجيل لوقاس معراف كلته قصري 4 ترينا وانت اتبلنا اتهصان عبيه بمنفس دلدله طباب كاملኦ ጸጋ አምላኽውን አብኡ ነበረ እቲ ዕብየት በብንእሽቶ ዓበየ ዝብሎ ዘሎ ንሕና እዩ ነቲ ስጋዊ ልደቱ እዩ ብገሃድ ተመላለሰ ከም ሰብ ተረእየ በብንእሽቶ ዓበየ ኣብ 30 ዓመት ድማ ኣብ ዮርዳኖስ ተጠምቀ كابدينا قدس دنجل مريم مستولده بجك حطيات كل سب زغبرو انا غبره كم سب دما ببن اشتو ايو عبيو اب 30 عمد دما اب يردانس تطميقو اب 33 عمتو دما نعنا نمدحان دما مكرا بسجا كم تقبله اتا عنتبو حفتنا ترحاس قطر 30 شمنتن حتيتاتا زنبرت حاونا دياقون محر دما مس قطري 4 أسنيو أسفيحو قليسو إمو سلخلو እግዚአብሔር أملاخنا مسقانا يبصحيو قبائنا يبارخلنا يقدسلنا نزمت زلو سولوس تمرتي هيمانة أبو أي كهلواناني مخنياتو مدهاني ألم سلزخونة ناينقهو كم سنبت قداسية سلزلنا مالتيمو هيمانة أبو تمرتنا كابلومي كلتا سومونينا مدب كنرخب እግዚአብሔር ድማ ናሽዑ ሰባት ግበረና ስለ ኩሉ እግዚአብሔር ምስጋና ይብጽሐዮ እሞ መደብና ብጸሎት ክንዓጹ ኣነ እታ በእንተ ሰላም መስተበቆ ከብጽሐ እሞ ኣቦና ኣቦይ ቆሙስ ባኪሮስ ተልዮም ድማ ይምሃረና ኢሎም ብጸሎት ክዓጹልና እዮም ስለ ኩሉ እግዚአብሔር ምስጋና ይብጽሐዮ ንኩልኩም እግዚአብሔር ጊዜኹም አገልግሎትኩም ይባርኸልኩም ከም በሐድሽ ኩልን ዝሕ እግዚአብሔር አብ ጎይታናን መድሓናን ኢየሱስ ክርስቶስ ምእንቲ ሰላም ዝሓንትን ልዕሊ ኩሉ ዝኾነት ቅዱስ ቤተ ክርስቲያን ልምን ኣሎና ኣብ ልዕሊ ህዝብን ምእመናንን ብዙሕ ሰላም ክብ ንኩሉ ሰላም ስልጣን ዘሎ እግዚአብሔር ኣምላኽና እዩ ምእንቲ ሰላም ጸልዩ ብሰማያት ትንብር ኣቦና ስምካ ይቀደስ መንግስትኻ ትምጻእ فاركان تاب سماي كم دم مدري كوي معلت مقبنا لما هبنا نانز بدلنا بدلهم كم دخلنا لهم بدلنا أصلا دقلنا فادحنا نمبر فتناي تتولنا نجسن حيلين كبر النزل على ابنك إما أمين وزت يا مريم بناك قدس كبرياء ملا سلام تا سلام لكلكم حلنا غدن قلي خبي سجاخون دنقلكم أدي جابير تواد كويتا سراوي سلام لكلكم نشغي كاب عن السبرفتي خي فركر سخون برخي وملت تصقى جابير مساقي وفست دس والكي حقياتنا صار يلنا نفتو ودق إيسوس كريستوس منتانا هرات لمن لنا أمين ونقول تحز جابير اللي منا كان مال كان لنا ونقول سلام سلام هبنا كل كان أخذ ما أوج جابير أترينا صقى خونا فسلنا جا كان لفلت وعد أملاخي بالنان
ቅዱስ ስምካ ንሰምን ንፅውዕን ኣለና ኣብ ሰማያት ዘለካ ንስኻ ሰላም ከዓብ ንነፍሲ ኩልና ሓድር ኣብዚ ዓለምን ዝምንባርና ብሰላም ሓሉ ንኩሎም መራሕትን ሰብ ስልጣን ብቅዱስ ስምካ ሰላም ሃቦም ኣብ ዙርያናን ዘሎ መካይን ኣሕዛብ ከዓ ምፍርሃት ኣብ ምእታውናን ምውፃእናን ዘሎ ጉራውትናን ብኩሉ ሰላም ሓልዎም ብህዱእን ብዕንዑን ህይወት ክንነብርን ኩሉ ሰናይ ኣምልኾ ድማ ንኣኻን እግዚኣብሔር ብምፍራሕ ብሕያውነት ክንርከብን ብክርስቶስ ምስኡ ንስ መንፈስ ቅዱስን ምስጋናን ፅንዓትን ብኡ ዘለካ ለምን ኩሉ ሰዓን ንዘለኣለም ዓለም ኣሜን። ሓራ ኣባና ጸሎት ግበሩልና። በስመ አብ ወወልድ ወመንፈስ ቅዱስ አሐዱ አምላክ እግዚአብሔር አምላክናን ጎይታናን መድኃኒናን ኢየሱስ ክርስቶስ ስለ ሁሉ ነገርን ምእንቲ ሁሉ ነገርን ኣብ ውሽጢ ሁሉ ነገርን ነመስግነካ ኣለና። እግዚአብሔር አምላክና ህዝብኻ ህዝቢ እዛ ቅድስቲ ቤተ ክርስቲያን እዚኣ ገሊኦም ሰኣን ሕግን ስርዓታን ቀዲሞም ምምሃሮም ገሊኦም ድማ እናፈለጡ ንገለ ግዝያውን ምድራውን ረብሖኦም ክብሉ ንሕጋ ገዲፎም ካብ ቤትካ ርሒቆም ይጓዓዘሎም እግዚኣብሔር ኣምላኽ ናብቲ ሓቂ ቅርቦም ጎይታ ኢየሱስ ክርስቶስ ነቶም ኣብ ሓቂ ዘጽንዓኻና ድማ እግዚኣብሔር ኣምላኽ ሕጂ በዚ ትማሊ ዝተፈጸመ ፍጻሜ ንድሕሪት ከይንምለስ እግዚኣብሔር ኣምላኽ ብጸጋኻ ርድኣና። እግዚአብሔር አምላክ ነተን ምሳና ደው ኢለን ዝጸንሓ ኣሓት ኣብያተ ቤተ ክርስቲያን ስለቲ ዝጸንሕኦ ንዓኻ ነመስግነካ። ሕጂ ድማ ንምድራዊ ረብሓታተን ክብላ ንሰን እውን ነቲ ጌጋ ንምሕባረን ስልኤን ናባኻ ኣዳውና ንልዕል ኣለና። እግዚአብሔር ኣምላኽና ሕጂ እውን እዚ ትማሊ ዝተፈጸመ ፍጻሜ ንብዙሓት ኣብ ዕላማ ዝጸንሑን ብውሽጦም ንኻልእ ዕላማ ኢሎም ተጸንቢሮምና ንጸንሑ ቦታት ካህናትን ምእመናንን እግዚአብሔር ኣምላኽ መንፈስ ትብዓት ሂብካ ከተቑሞም ቅዱስ ፍቓድካ ይኹነልና። እግዚአብሔር ኣምላኽና ኪኖት ንሕና ንዛረቦ ዘረባ ብመንፈስ ቅዱስካ ኣብ ልቢ ነፍሲ ወከፍ ምሳና ዘለዉ ምእመናንን ኣብዚ ውሁድ ምሕደራ ንዘለዉ ኣገልገልትን ተገልገልትን ብጸጋ መንፈስ ቅዱስካ ከተጽንዖም ቅዱስ ፍቓድካ ይኹነልና። እግዚአብሔር ኣምላኽና እዚ ዕላማ እዚ ኣቦታት ክቆምሉ ከለዉ ብብዝሒ ሰብ ምሳና ክህሉ ኢሎም ዘይኮነስ ንዓኻ ኣሚኖም ነቲ ሓቂ ኣሚኖም ዋጋ ከፊሎም ኣብዚ ከም ዘብፅሑና ክንፈልጥ እግዚአብሔር ኣምላኽ ኣዒንቶ ልቦና ነፍሲ ወከፍ ኣማንን ምእመንን ኣማኒትን ኣብርህ። ኦ ጎይታ ኢየሱስ ክርስቶስ እዚ ናባኻ ንጽልዮ ዘለና ነፍሳት ነፍሰን ናይ ዘለዓለም ህይወት ምእንቲ ክረኽባ ዳ እምበር ናይ ቁፅሪ ምጉዳል ክህሉ ከም ዘይኮነ እስኻ ትፈልጥ ኢኻ እሞ ነመስግነካ ኣለና። ብቑዓት ግበረና ብምስጋና ከምዚ ኢልና ክንጽሊ ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና ካብ ኩፋእ ኣድሕነና እምበር ናብ ፈተና ይተእትወና መንግስትን ዓይልን ክብርን ዘለዓለም ናትካ እዩ። ወኣዴና ቅድስቲ ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለካ ኣለኹ። ብሕልናኺ ድንግል ኢኺ ብስጋኽ እውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም እብለካ ኣለኹ። ንስኺ ካብ ኣንስተ ፈለኽ ብርኽቲ ኢኺ ፍረ ከርስኹም ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ ኦ ፍስሕቲ ደስ ይበልኪ። ሓጢኣትና ክስረየልና ናብ ተፈትዎ ወድኺ ኢየሱስ ክርስቶስ ጸሊኺ ምእንታና ምሕረት ለምንልና ኣሜን። ናባኹም ስርየት ኣቦና ፍቕሪ እግዚኣብሔር ኣቦ ጸጋ ሓደ ወዲ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ሕብረትን ውህበታት ናይ መንፈስ ቅዱስ ምሳኻትኩም ይኹን። ሰላም ሕደሩ። ኩልኩም ብሩኽ ለይቲ ኣቦታትና ቃል ህይወት ንኩልኩም ኣቦታትና ሰላም ለይቲ ግበረልና። አሜን። ቃል ህይወት ያስማልና። ቃል ህይወት ያስማልና። ኩልኩም ኣቦታትና ደሓን ሕደሩ ተማሂርና። ቴንኪዩ። ቃል ህይወት ያስማልና። ብሩኽ ለይቲ ምናገልግሎት ብሩኽ ለይቲ አሜን። ቃል ህይወት ያስማዓልና። ብሩኽ ለይቲ ደሓን ሕደሩ።
لكم الدرارة بلانتو كان يسمعنا أغلب نفسي